እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዝኸበረ ሰላምታና ይብጻሕኩም፣ ዝኸበርኩም ሰማዕቲ ድምጺ ሰልፊ ናህዳ ኤርትራ። ንሎሚ 23 ሓምለ 2015 ዓመተ ምህረት ዝተዳለወ መደብና ከላልየኩም። ፈለማ ሰሙናዊ ፍጻሜታት ክቐርብ እዩ። ስዒቡ ድማ ነቲ ብምኽንያት መበል 10ይ ዓመት ምምስራት ሰልፊ ናህዳ ኤርትራ ኣብ ሃገረ ጀርመን ዝተኻየደ ዓውደ ዘተ ዝምልከት ጸብጻብ ካልኣይን ናይ መወዳእታን ክፋል ክቐርብ እዩ። ዝጠዓሙን እዋናውያንን ደርፍታት ክህልዉና እዮም። ምክትታልኩም ንዕድም። ዳግማይ ሰላምታና ይብጻሕኩም ክቡራት ተኸታተልቲ ድምጺ ሰልፊ ናህዳ ኤርትራ። ሰሙናዊ ፍጻመታት እንሆ። ፈለማ ግን ሰሙናዊ ንጥፈታት ሰልፊ። ኣቦ ወንበር ሰልፊ ናህዳ ኤርትራ ተጋዳላይ ዓብድራሕማን ጣሃ ብምኽንያት ዒድ ኣልፈጥር ኣብ ኢትዮጵያ ምስ ዝርከቡ ኣባላት ማእከላይ መሪሕነትን ካድራትን መሰረታትን ሰልፊ ኣኼባ ኣካይዱ። ኣብቲ ብምኽንያት ዒድ ዝተኻየደ ርክብ ንሓፈሻዊ ህልው ኩነታት ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ፣ ከምኡ እውን ህልው ኩነታት ሰልፍን መጻኢ መደባትን ዘተኮረ ሰፊሕ ምይይጣትን ምልውዋጥ ሓበሬታን ተሰላሲሉ። ንንጥፈታት ሰልፊ ዝምልከት ብፍላይ ኣብ ዞባ ኢትዮጵያ ንዝተኻየደ መደባት ኢፍጣር ሳይም ብዕምቆት ገምጊሙ። ብክፍሊ ውደባ ንዝተዓሙ ዕማማት ዕዮ ሰሚዑን ነቲ ክፍሊ ኣብ መጻኢ ንጥፈታት ዕዩ ሓገዝቲ ሓሳባት ለጊሱን ንስራሓት ክፍሊ ዜና ጠቀስ ዝርግሐ ወግዓዊ ልሳን ውድብ መጽሔት ኣልፈጅርን ፈነወ ሬድዮ ድምጺ ሰልፊ ናህዳ ኤርትራ ንምዕባይን ንምሕያልን ኣብ ኩለን ጨናፍር ዝርከቡ ቦታታት ሪፖርታጅ ክህልውን ኣብ ዞባ ማእከላይ ምብራቕ፣ ስዑድን ሱዳንን ካብ ተደረብቲ ዕማማት ሰልፊ ነጻ ኮይኖም ኣብ ንጥፈታት ክፍሊ ዜና ብኣድማዕነት ዝዋስኡ ኣባላት ክህልዉ ርእዩን። ኣባላት ሰልፊ ናህዳ ኤርትራ ጨንፈር ኣውስትራልያ ኣብ መወዳእታ ጾመ ረመዳን ናይ ኢፍጣር ሳይም መደባት ኣካይዶም። ኣብቲ ኣጋጣሚ ጨንፈር ኣውስትራልያ ሓፈሻዊ ገምጋም ንጥፈታት ስርሖም ከም ዘካየዱን ንቐጻሊ መደባቶም ብምሕያል ብተዓጻጻፊ ዕማማት ጨንፈርን ሰልፍን ንምዕዋት ከስርሖም ዝኽእል መደባት ብምስራዕ ዝነበሮም ርክብ ብዓወት ከም ዘጠናቐቑ ካብቲ ቦታ ዝረኸብናዮ ሓበሬታ ኣረዲኡ። ፈነወ ሬድዮ ድምጺ ሰልፊ ናህዳ ኤርትራ ፈነወ ኣብ ውሽጢ ኤርትራ ዝያዳ ይዓዝዝ ምህላዉ ካብ ውሽጢ ሃገር ዝመጻና ሓበሬታ ኣመልኪቱ። ኣብ ውሽጢ ሃገር ዝርከቡ ኣባላትን ደገፍትን ሰልፊ ናህዳ ኤርትራ ፈነወ ሬድዮ ድምጺ ሰልፊ ናህዳ ኤርትራ ብምጅማራ ዝተሰምዖም ፍናን ብምጥቃስ ንመጻኢ ካብዚ ዘላቶ ፈላሚ ደረጃ ዝያዳ ክትዓብን ፍትሓዊ ቃልሲ ህዝቢ ኤርትራ ንቕድሚት ኣብ ምድንፋዕን ኣብ ምሕጻር ዕምሪ ገባቲ ስርዓት ህግደፍ ዕዙዝ ኣበርክቶ ከም ዝህልዋ ብምግላጽ፣ ኩሉ ካብኣቶም ዝድለ ንምብርካት ድልውነቶም ከም ዘረጋገጹ እቲ ካብ ውሽጢ ሃገር ዝመጻና ሓበሬታ ወሲኹ ኣረዲኡ። እዚ ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት ሰልፊ ነዚኦም መስሉ ነይሮም። ሕጂ ድማ ናብ ሰሙናዊ ፍጻመታት ክነስግረኩም። ብምትሕብባር ሰበ ስልጣን መንግስትን ነጋዶን ብግዕዝይና ዝማሰነ ህዝቢ ኣስመራ፣ ሰራቒ መንግስቲ ሰረቕቲ ክቆጻጸር ኣይክእልን እዩ ክብል የማርር ኣሎ። መንግስቲ ብዘለዎ ሓይልን ሓላፍነትን ብሕጊ እናተመርሐ ሕጊ ከኽብር፣ ውጹዓት ከይብደሉ፣ ከይምዝመዙ፣ ከይከላበቱ ትጽቢት ምግባር ንቡር እዩ። ኣብ ኤርትራ ብፍላይ ከኣ ኣብ ከተማ ኣስመራ ዝረአ ዘሎ ሰበይ ሰብካ ዓይኒ ዘውጸ ግዕዝይና ግን ከይደለኻዮ ኣካል ግዕዝይና ክትከውን ዘተባብዕ ርኡይ ዘረፋ እዩ ክብሉ ገለ ነበርቲ ከተማ ኣስመራ መረረቶም ገሊጾም ክትብል ድምጺ ሰላምን ዲሞክራስን ኤርትራ ሓቢራ። ዘይንቡር ዝገበረ ኣብ ክንዲ ዝሓፍር ዝፈርሕ፣ በንጻሩ እቲ ቅኑዕ መንገዲ ተኸቲሉ ብረሃጽ ዝነብር ዜጋ ዘሸቑረር ኩነታት ዘንገሰ ስርዓት ኢሳያስ፣ ብልሹዋት ሰበ ስልጣን መንግስቲ ኢሉ እንተመደረን፣ ኣብ ክንዲ ሰረቕቲ ምቁጽጻር መካይን ካብን ናብን ከይንቀሳቐሳ እንተኣገደን፣ ኣብ ስእነት ነዳዲ ዘምጽኦ ለውጢ የለን። ብመሰረቱ ሰራቒ መንግስቲ ሰረቕቲ ክቆጻጸር ሞራል የብሉን ዝብል ብሰፊሑ መዛረቢ ዛዕባ ኮይኑ ከም ዘሎ ምንጭታት ካብ ኣስመራ ሓቢሮም ክትብል እታ ሬድዮ ገሊጻ። ኣብዚ ወቕቲ እዚ ኣብ ወደብ ባጽዕ፣ መስመር ተሰነይ፣ ብዓቢኡ ድማ ኣብ ከተማ ኣስመራ ካብቲ ዝነኣሰ ሃለኽቲ ነገራት ጀሚርካ ከም ነዳዲ፣ ናይ መካይን መለዋወጥን ካልእን ክትረክብ ነቶም ብጉቦ ዝነባበሩ ሰበ ስልጣን መንግስትን ተሓባበርቶም ነጋዶን ግበሩልና ኣውጹልና ክትብል ትኸፍሎ ገንዘብ ምስቲ ዋጋ ንብረት ዝቀራረብ ብምዃኑ መረረ ህዝቢ ካብ ግዜ ናብ ግዜ እናወሰኸን ናብ እንታይ ንግበር የምርሕ ከም ዘሎን ድማ ወሲኾም ኣረዲኦም ክትብል እውን ወሲኻ ኣነጺራ እያ። ኣብ ንግዲ ደቂ ሰባት ዝተዋፈሩ ገበነኛታት ንምቁጽጻር ኣብ ዝግበር ንጥፈታት ኤርትራውያን ደለይቲ ዲሞክራሲያዊ ለውጢ ግንባር ቀደም ኮይኖም ክዋስኡ ከም ዝግባእ ተገሊጹ። ስርዓት ኢሳያስ ኮነ ኢሉ ህዝቢ ከም ህዝቢ ንምብታን ብተግባር ሰብ ዝሰርሓሉ ዘሎ ጸረ ህዝቢ ፖሊሲ፣ ዜጋታት ኤርትራ ከም ደቂ ዛግራ ይብተኑ፣ ነንሓድሕዶም ኣለኹ ዝብል ተዛሪቡ ዘስምዕ ወገን ስኢኖም፣ መጻወቲ ዝተፈላለዩ ገበነኛታት ኣብ ዝኾኑሉ ኣብዚ ሕጂ እዋን፣ ስቅያቶም ቀልቢ ደላይ ሰላም ማሕበረሰብ ዓለም ስሒቡ፣ ኣህጉራውያን ውድባት ተጣበቕቲ ሰብኣዊ መሰላት ኣብ ዞባና ዝርከቡ መንግስታት ካብ ዝጸንሐ ፍሉይን ጥብቕ ዝበለን ምንቅስቓሳት ኣብ ዝግበረሉ ከም ጽቡቕ ኣጋጣሚ ተጠቒሞም፣ ነቲ መደብ ናብ ተግባር ክደፍእዎ ብዝተወደበ መንገዲ ክዋፈርሉ ከም ዝግባእ ነቲ ጉዳይ ብቐረባ ዝከታተሉ ኤርትራውያን ኣተሓሳሲቦም። ኣብ ንግዲ ደቂ ሰባት ዝነጥፉ ዘለዉ ገበነኛታት ሰፊሕ ዝርግሐ ዘለዎም፣ ዝተራቐቐ መራኸብታት ዝጥቀሙ፣ ከም ህግደፍ ብዝበሉ መንግስታት ናይ ቀረባ መሻርኽቲ ዘለዎም ብምዃኖም፣ ብተናጸል ኣብ ሓጺር ግዜ ንምቁጽጻሮም ኣይከኣልን እዩ ዝበሉ እቶም ወሃብቲ ርእይቶ፣ ሕብረት ኤውሮጳ፣ መንግስቲ ሱዳን፣ መንግስቲ ኢትዮጵያ ጀሚሮሞ ዘለዉ ገበነኛታት ናይ ምቁጽጻር ተበግሶ ነቲ ዘውጽኡ ሕጊ ኣብ ተግባር ብምሽራፍ ክደፍእሉ፣ ኣብ ጎኖም ኮንካ ምቅላስ ክስገር ዘይብሉ መድረኻዊ ዕማም ክኸውን ይግባእ ክብሉ መኺሮም። ብፍላይ መንግስቲ ኢትዮጵያ ኣብ ዝሓለፈ ወርሒ ሰነ 2015 ብሃገራዊ ባይቶ ኣቢሉ ዘጽደቖ ኣብ ጸረ ነጋዶ ሰብ ዘነጻጸረ ሕጊ፣ ነቲ ኣብ ኢትዮጵያ ካብ ዝርከብ መዓስከር ስደተኛታት ዝብገስ ቅጥዒ ዘይብሉ ዋሕዚ ስደትን ነዚ ተበሊጾም ብዜጋታትናን ዝህብትሙ ዘለዉ ገበነኛታት ኣብ ምቁጽጻሮምን ምግታኦምን ልዑል ግደ ዝጻወት ስለ ዝኾነ፣ ኣብ ጉዳይ እዚ ምስ ዝምልከቶም ኣካላትን ትካላትን ኢትዮጵያ ኢሂን ምሂን ተባሂልካ ብምትሕብባር ክስራሕ ኣማራጺ ዘይብሉ ወፍሪ ኣንጻር ገበነኛታት እዩ ክብሉ እውን ኣዘኻኺሮም። ጉዳይ ኤርትራውያንን ሶርያውያንን ስደተኛታት ኣብ ሃገራት ኤውሮጳ መዘራረቢ ኣጀንዳ ይኸውን ከም ዘሎ ተፈሊጡ። ኣብ ሃገራት ኤውሮጳ ፍሉይ ቆላሕታ ረኺቡ ዘሎ ጉዳይ ኤርትራውያንን ሶርያውያንን ስደተኛታት፣ ቱርኪ ኣብ ቀይዲ ኣእትያቶም ንዘላ ዝበዝሑ ኤርትራውያን ዝርከብዎም ስደተኛታት ናብ ሃገሮም ካብ ምጥራዝ ነጻ ክኾኑ ትጽቢት ከም ዘሎ ካብቲ ከባቢ ዝመጽኣና ሓበሬታ ገሊጹ። ቱርኪ ኣብ ቀይዲ ኣእትያቶም ዘላ ደቂ ኣንስትዮን ህጻናትን ዝርከብዎም ኣስታት 550 ስደተኛታት ጉዳዮም ኣጻርያ ናብ ዓዶም ክትጥርዞም እኳ ምድላዋት እንተሃለዋ፣ ኤርትራውያንን ሶርያውያንን ስደተኛታት ግን ካብቲ ናይ ምጥራዝ ተርእዮ ክድሕኑ እዩ ትጽቢት ዝግበር ዘሎ። ብምሕደራ መላኺ ኢሳያስ ተማሪሮም በብእዋኑ ናብ ዝተፈላለያ ሃገራት ይውሕዙ ናይ ዘለዉ ኤርትራውያን ኣሃዝ ኣብዚ እዋንዚ እቲ ቀንዲ መዘራረቢ ኣጀንዳ ይኸውን ከም ዘሎ ብተደጋጋሚ ክግለጽ ጸኒሑ እዩ። መላኺ ጉጅለ ኢሳያስ ንዘይሕጋዊ ንጥፈታት ኮንትሮባንድ ብሰፊሑ ይሰርሓሉ ከም ዘሎ ተገሊጹ። መላኺ ጉጅለ ኢሳያስ ንዘይሕጋዊ ተግባር ኮንትሮባንድ ንምግትኡ ኣብ ክንዲ ዝሰርሕ ባዕሉ ቀንዲ ተዋሳኢ ኮይኑ ሃገር ናብ ዘይትወጾ ቁጠባዊ ቅልውላው ከተምርሕ ይሰርሕ ከም ዘሎ ኩሉ ውሽጣዊ ጸገማት ናብ ዝኸፍአ ደረጅኡ ይኸይድ ከም ዘሎን ምንጭታት ካብ ውሽጢ ሓቢሮም። ብመሰረት ሓበሬታ እቲ ዘይሕጋዊ ተግባር መላኺ ጉጅለ ኢሳያስ ዘይተኣደነ ደመወዝ ብዝኸፍሎም ኣዘዝቲ ሰራዊት ብጋህዲ ይፍጽሞ ምህላዎም ድማ ንዘይሕጋውነት እቲ መላኺ ጉጅለ ዘቃልዕ ከም ዝኾነ ኣነጺሮም። ሕድሕዳዊ ምትእምማን ዘስፈኖ ቃልሲ ከተውሕስ እንተበቂዕኻ ድልዱል መሰረት ዘለዎ ዘይንቕነቕ ቃልሲ ከም ዝፈሪ ተገሊጹ። ተወዲብካ ምስራሕን ሕድሕዳዊ ምትእምማንን ዝሰፈኖ ቃልሲ ክተብቅዕ እንተ ደኣ በቂዕኻ፣ ካብ ሓያል ውዳበን ንቕሓትን ከም ዝብገስን ድልዱል መሰረት ዘለዎ ዘይንቕነቕ ቃልሲ ከም ዘፍርን ኣባል ማእከላይ ባይቶ ግንባር ሃገራዊ ድሕነት ኤርትራ ገሊጹ። ብላዕለዎት መሪሕነት ግንባር ሃገራዊ ድሕነት ኤርትራ ሕድሪ ዞባ እስራኤል ተሰንዩ ኣብ ዝሓለፈ ሰሙን ናብ ሓንቲ ካብ ከተማታት እስራኤል ዑደት ዘካየደ ኣባል ማእከላይ ባይቶ እቲ ግንባር ኣቶ ፍስሃጽዮን ገብረ ምስ ኣባላት እቲ ግንባር ኣብ ዘካየዶ ኣተኩሮ ዘተኩር ደለይቲ ለውጢ ኣብ ጽኑዕን ሓያልን ውደባን ዝተመስረተ ክኸውን ከም ዘለዎ ገሊጹ። ሃለዋት ደንበ ተቃውሞን ሃገራዊ ባይቶን ዲሞክራሲያዊ ለውጥን ብሓፈሻ፣ ኩነታት እቲ ውድብ ድማ ብፍላይ ኣብቲ ሰሚናር ግዜ ተዋሂቡ ዝዘተየሉ ኮይኑ፣ ኣብዚ ሕጂ እዋን እቲ ቀንዲ ኣገዳስነት ዝወሃቦ ጉዳይ ሃገርና በዚ ጀሚርዎ ዘሎ ተበራቲዑ ክቕጽልን ኣብ ምእላይ መላኺ ጉጅለ ልዑል ተራ ክጻወትን እውን ብተወሳኺ መተሓሳሰቢ ቀሪቡ እዩ። ኣብ ዩኒቨርሲታት ኢትዮጵያ ይመሃሩ ካብ ዘለዉ ኤርትራውያን ተምሃሮ ደቂ ኣንስትዮ ማዕረ ደቂ ተባዕትዮ ነጥቢ የመዝግባ ከም ዘለዋ ተፈሊጡ። ዝሓለፈ 18 ሓምለ 2015 ኣብ ዩኒቨርሲቲ ዓዲግራት ካብ ዝተመረቑ ሓሙሽተ ደቂ ኣንስትዮ ዝርከብኦም 30 ተምሃሮ ሓንቲ ብልዑል ነጥቢ ንሽልማት በቒዓ። ኣብ መዳይ ትምህርቲ ብስደተኛታት ኤርትራውያን ደቂ ኣንስትዮ ዝምዝገብ ዘሎ ዓወት ዝተዓዘቡ ዜጋታትና፣ ኤርትራውያን ደቂ ኣንስትዮ እቲ ኣብ እዋን ገድሊ ማዕረ ወዲ ተባዕታይ ተቓሊሰን ዘረጋገጽኦ ዓወት ሕጂ እውን ብግብሪ ኣብ ትምህርቲ ይደግምኦ ኣለዋ ክብሉ ናብ መርበብ ሓበሬታ ሳሊና ኣብ ዝለኣኽዎ ናይ ኣድናቖት መልእኽቲ ገሊጾም። እዞም ግዱሳት ዜጋታት ናብ ዝሰደድዎ መልእኽቲ፣ ኣብ መኣዲ ትምህርቲ ተሳቲፈን ልዑል ነጥቢ ዘመዝግባ ዘለዋ ደቂ ኣንስትዮ፣ ነተን ከምአን ዕድል ዘይረኸባን ብሰንኪ መላኺ ጉጅለ ኢሳያስ መከራ ዝጸግባ ዘለዋን ኣብ ምትሕግጋዝ ክተግሃን መንገዲ ከመቻችዋለንን ከም ዝተሰማምዓ ገሊጾም። ንህዝብን ምምሕዳርን ከተማ ዓዲግራት ድማ ምስጋንኦም ምግላጾም ሬድዮ ጋሕታ ገሊጻ። ብኣሽሓት ዝቑጸሩ ዜጋታትና ኣብ ብርክት ዝበላ ዩኒቨርሲታት ኢትዮጵያ ይመሃሩ ዘለዉ ኮይኖም፣ ዩኒቨርሲቲ ዓዲግራት ድማ ሰለስተ ደቂ ኣንስትዮን ዝርከብኦም 30 ዜጋታትና ብ18 ሓምለ 2015 ከም ዘመረቐት ይዝከር። እዛ ናይ መመረቕታ ኣጋጣሚ ንጹር ፖሊሲታት ሃገርን ወጻእን ዘመናዊ መንግስቲ ንምትካል ሓላፍነት ተሰክመና መዓልቲ እያ ክብሉ መንእሰያት ገሊጾም። ዝሓለፈ ቀዳም ካብ ዩኒቨርሲቲ ዓዲግራት ብዝተፈላለየ ዓውዲ ፍልጠት ቀሲሞም ንምረቓ ዝበቕዑ ስደተኛታት ዜጋታትና፣ እዛ ናይ መመረቕታ ኣጋጣሚ ንተመረቕቲ ተምሃሮ ተሰክመና ሓላፍነት ቀሊል ኣብ ርእሲ ዘይምዃኑ፣ ንጹር ፖሊሲታት ሃገርን ወጻእን ዘለዎ ዘመናዊ መንግስቲ ኣብ ሃገርና ክንተክል እውን ሓያል ዕዮ ትህበና መዓልቲ እያ ክብሉ ገሊጾም። ነታ ብሰንኪ መላኺ ጉጅለ ኢሳያስ ብኩለንተና ኣብ ዘስካሕክሕ ኩነታት ትርከብ ሃገርና፣ ኣብ ኩሉ መዳያት ሱር በተኻዊ ለውጢ የድልያ ምዃኑ ኣሚንና፣ ብዝተማሃርናሉ ዓውደ ሞያ ንድሕነት ሃገርና ክንነጥፍ ድሉዋት ኢና ዝበሉ እቶም ተምሃሮ፣ መላኺ ጉጅለ ኢሳያስ ንምምካት ኣብ ዝካየድ ዘሎ ሰላማዊ ሰልፍታትን ኣብ ቅኑዕ መስመር ንዘለዉ ተቓወምቲ ደንበታትን ደገፍና ንገልጽ ክብሉ ድማ ኣብሪሆም። ኣብ ልዕሊ ኤርትራውያን ስደተኛታት ኣብ ኢትዮጵያ ዝተወስደ ኣብ መኣዲ ትምህርቲ ናይ ምዕሳል ሰናይ ተበግሶ ዕዉት ንክኸውን ዝሰርሐን ዝተቓለሰን ቀዳማይ ሚኒስተር ኢትዮጵያ ነበር ነፍስሄር መለስ ዜናዊ ኣብ ኤርትራውያን ስደተኛታት ነባሪ ሓወልቲ እዩ ክብሉ ብምምጓስ፣ ን3 ዓመታት ንናይ ጓንነት ስምዒት ከይስምዖም ሓብሒቡ ንዝሓዞም ህዝቢ ዓዲግራት እውን ናይ ምስጋና መልእኽቶም ኣመሓላሊፎም። እዚ ከምዚ ኢሉ እንከሎ፣ ስምረት መንእሰያት ንለውጢ እቶም ተምሃሮ ኣብ ናይ መወዳእታ ምዕራፍ ምብጽሖም እንቋዕ ሓጎሰኩም ብምባል ሰናይ ምንዮቱ ከም ዝገለጸ እውን ኣብቲ ሓበሬታ ተጠቒሱ እዩ። ጭርሖ ድሕነት ህዝብን ሃገርን ብቓል ጥራይ ከም ዘይዕወት ተገሊጹ። ጭርሖ ድሕነት ህዝብን ሃገርን ብተግባር እንተዘይተሰንዩ፣ ብቓላት ጥራይ ስለ ዝተደጋገመ ዘመዝግቦ ጭቡጥ ዓወት ከም ዘየለ ድምጺ ሰላምን ዲሞክራስን ኤርትራ ገሊጻ። ድሕነት ህዝብን ሃገርን ብርግጽ መድረኻዊ እዩ ዝበለ ድምጺ ሰላምን ዲሞክራስን ኤርትራ፣ ብሓባር ኣንጻር ናይ ሓባር ጸላኢ ዘቃጠሰ ቴማ ክሳብ ዝኾነ ብዘይ ቅንዕና፣ ግልጽነት፣ ተሓታትነት፣ ተወፋይነት ዝዕወት ኣይኮነን ክብል ድማ ኣብሪሁ። ንተግባራውነቱ ፖለቲካዊ ውድባት ብሓፈሻ፣ መሪሕነታዊ ኣካላት ከኣ ብፍላይ፣ ሓሳብ ምስ ተግባር ኣወሃሂዶም ኣብ ንፋስ ጥራይ ዘይኮነስ ኣብ ባይታ ወሪዶም ክረባረቡ ይግባእ ክትብል እታ ሬድዮ ኣብቲ መልእኽታ ኣመሓላሊፋ። ውልቀ መላኺ ኢሳያስ ኣፈወርቂ ኣብ መደርኡ ብዘስምዖ ወልደፍደፍ መስሓቕ ሰብ ኮይኑ ተባሂሉ። ውልቀ መላኺ ኢሳያስ ኣፈወርቂ ኣብ ዝሓለፈ ሰሙን ብ11 ሓምለ ኣብ መመረቕታ መበል 28 ዙርያ ሃገራዊ ኣገልግሎት ኣብ ቅድሚ ኣሽሓት ተመረቕትን ህዝብን ኣብ ዝገበሮ መደረ፣ ሚእታዊት ናይቶም ኣብ ሳዋ ተማሂሮም መልቀቒ ፈተና ገይሮም ዝሓለፉ ዝበሎም ተምሃሮ ክዝርዝር እንከሎ፣ 14 ሚእታዊት ብዲግሪ፣ 10 ሚእታዊት ብዲፕሎም፣ 10 ሚእታዊት ድማ ብሰርተፊኬት ኢሉ ከብቅዕ፣ ኣብ ድምር ግን 60 ካብ 100 ኢሉ ኣስታት ፍርቂ ሓንዚፉ ብምውሳኽ ኣዘንቢዑ ኣንቢብዎ። እቲ ዝኸፍአ ነቶም ተመረቕትን ዕዱማትን ዝኣርመሞም ከኣ ይቕሬታ ኢሉ ጌግኡ ኣሪሙ፣ መደሩ ኣብ ክንዲ ዝቕጽል ነቲ ኣብ ቅድሚኡ ዝነበረ ኣሽሓት ህዝቢ ረሲዑ ምስቲ ወረቐት ዘረባ ምቕጻል እዩ። እዚ ንስነ ኣእምራዊ ኩነታት ኢሳያስ ዘንጸባርቕ ኩነታት እዚ ፈለማ ቲቪ ኤረ እውን ከም ዘለዎ ስለ ዘመሓላለፈቶ፣ ኣብ ገዝኡ ኮይኑ ንመደረ ኢሳያስ ዝተኸታተሎ ሰብ፣ ቆልዑ ከይተረፉ ኢሳያስ ሎምስ ኣግሂድዎ፣ ምስ ወረቐት ሃተፍተፍ ክብል ጀሚሩ ክሳብ ዝብሉ ኮይኖም እዮም። ነቲ ወልደፍደፍ ዓለም ብዓለሙ ምስ ሰምዖ ዝተበራበሩ መቃምምቲ ቲቪ ኤረ ንምሸቱ ክእርምዎ ፈቲኖም። ይኹን እምበር እቲ መእረምታ ነቲ ዕንወት ሙሉእ ብሙሉእ ክሕክሞ ኣይከኣለን። ከይተወደአ ጠልጠል ዝበለ ሙሉእ ሓሳባት ኢሳያስ ነቲ ጸገም ኣይሓብኦን። ኣብቲ ቦታ ዝርከቡ ተዓዘብቲ ከም ዝሕብርዎ፣ እቲ ጸገም ስነ ኣእምራዊ ምዝንባል ኢሳያስ ጥራይ ኣይኮነን። ኢሳያስን ዓሻኽሩን ኣብ ድሮ ናይቲ መመረቕታ ወትሩ ኣብ ሳዋ ተዓጽዮም ክሰኽሩ ስለ ዝሓደሩ፣ ምዕሩይ ዘረባ ክዛረቡ ክሽግሮም ባህርያዊ እዩ ክብሉ ገሊጾም። ክቡራት ሰማዕትና፣ ናይዚ ሙሉእ ተንታኒ ድሕሪ ዜና ክነቕርበልኩም ኢና፣ ተኸታተሉ። ኣብ ጀርመን ከም ኣስተርጎምቲ ስደተኛታት ዝሰርሑ ዘለዉ ኤርትራውያን ተሓባበርቲ ምልካዊ ስርዓት ኢሳያስ ነቶም ስደተኛታት የጉባዕብዕሎም ከም ዘለዉ ዶቼ ቬለ ኣብ ዜናዊ ጸብጻቡ ሓቢሩ። ኣብ ጀርመን ከም ኣስተርጎምቲ ስደተኛታት ዝሰርሑ ዘለዉ ኤርትራውያን ተሓባበርቲ ምልካዊ ስርዓት ኢሳያስ ነቶም ኣብ ጀርመን ናይ ዑቕባ ሕቶ ዘቕርቡ ኤርትራውያን ስደተኛታት ምስክርነቶም ኣዘንቢዖም የስተርጉሙሎም፣ ነቲ ኣብ ኤርትራ ዝፍጸም ዘሎ ምግሃስ ሰብኣዊ መሰላት ክሓብእዎ የጉባዕብዑሎም ከም ዘለዉ ዶቼ ቬለ ንግዱሳት ኤርትራውያን ብምጥቃስ ኣብ ዜናዊ ጸብጻቡ ሓቢሩ። ብሰንኪ እዚ ካብ ሕግን ስነ ምግባርን ወጻኢ ዝኾነ ምትላል ናይቶም ኮራኹር ናይቲ ስርዓት ዝኾኑ ኣስተርጎምቲ እቲ ትርጉም ካልኣይ ግዜ ዝረኣየሉ እዋናት ከም ዘሎ እውን የመላኽቱ። ዶቸ ቬለ ኣብ ጸብጻቡ ብዙሓት ኤርትራውያን እቶም ከምዚ ዝገብሩ ዘለዉ እሙናት ደገፍቲ ናይቲ ስርዓት፣ ገሊኦም ድማ በቲ ስርዓት ብገንዘብ ተዓሲቦም ዝንቀሳቐሱ ሃሱሳት እዮም ዝብል እምነት ከም ዘለዎም እውን የገንዝቡ። ልኡኻት ምልካዊ ስርዓት ኢሳያስ ኣብ ላምፑዴዛ ካብቶም ልዕሊ 350 ኤርትራውያን ግዳያት ንዝደሓኑ ኤርትራውያን ክነስተርጉመልኩም እናበሉ ብተመሳሳሊ መንገዲ የታልልዎም ከም ዝነበሩ ኣብ እዋኑ ተጠቒሱ እዩ። ሓደ ኤርትራዊ መንእሰይ ተኲስካ ቅተል ብዝብል መምርሒ ጉጅለ ኢሳያስ ብወተሃደራት ከም ዝተሃርመ ተገሊጹ። ወልደኣብ ዝተባህለ ወዲ 20 ዓመት ኤርትራዊ መንእሰይ ካብ ጉጅለ መላኺ ኢሳያስ ኣምሊጡ ናብ ጎረቤት ሃገረ ኢትዮጵያ ክሰግር ኣብ ዝተበገሰሉ እዋን፣ ብጀካ ትእዛዝ መላኺ ተቐቢልካ ምፍጻም ካልእ ዘይፈልጡ ፖሊሲ ተኲስካ ቅተል ከተግብሩ ብዝተዋፈሩ ወተሃደራት ብተመልከተለይ ብዝተተኮሰሉ ጠያይቲ ኣብ እግሩ ተሃሪሙ ንስክላ ኣምሊጡ ከም ዝሰገረ ኣገልግሎት ዜና ቢቢሲ ሓቢሩ። ወኪል ዜና ቢቢሲ ነቲ ግዳይ ኣብ መዓስከር ስደተኛታት ማይ ዓይኒ ደቂሱ ክሕከም ብዓይኑ ከም ዝረኣየ ጠቒሱ፣ ወልደኣብ ምስ 11 ርእሱ ከም ዝተበገሰ፣ ድሕሪ እቲ ዘጋጠሞ ሓደጋ ግን መማጽእቱ ብህይወት ይሃሉ ኣይሃሉ ከም ዘይፈልጥ ከም ዝሓበሮ ገሊጹ። እዚ ግዳይ ፖሊሲ ተኲስካ ቅተል ዝኾነ ለይለይ መንእሰይ ኣብ ኤርትራ ምንባር ከም ዘይከኣል ቅድም ክብል ንሱዳን ክወጽእ ኣብ ዝተበገሰሉ ተታሒዙ ኣብ ቤት ማእሰርቲ ተዳጒኑ ብዙሕ ከም ዝተሳቐየን ነቲ ጋዜጠኛ ከም ዝገለጸሉ ኣብቲ ሓደጋ ጉዕዞ ስደት ኤርትራውያን ናብ ኤውሮጳ ካብ ዶብ ኤርትራ እዩ ዝጅምር ብዝብል ኣርእስቲ ኣብ ዝጸሓፎ ትንታነ ዜና ጸብጺቡ እዩ። ኤርትራ ኣብ ትሕቲ መሪር ጭቆና ገባቲ ጉጅለ ኢሳያስ ትርመስ ዘላ ሃገር ከም ዝኾነት ግንባር ሃገራዊ ድሕነት ኤርትራ ሓቢሩ። ግንባር ሃገራዊ ድሕነት ኤርትራ ሕድሪ ኣብ ካልኣይ ጉባኤ ሰልፊ ዲሞክራሲ ህዝቢ ኤርትራ ዝተዳለወ መደረ ከም ዝገለጾ፣ ኤርትራ ኣብ ትሕቲ መሪር ጭቆና ገባቲ ጉጅለ ኢሳያስ እናተረመሰት ካብ ሕማቕ ናብ ኣዝዩ ዝኸፍአ ኩለንተናዊ ኩነታት ትኸይድ ከም ዘላ ሓቢሩ። ኣብዚ እዋን ኤርትራ ካብተን ሰላም፣ ቅሳነት፣ ዲሞክራሲ፣ ፍትሕን ብልጽግናን ከስተማቕራ ዕድል ዝረኸባ ሃገራት ኣይኮነትን። ጉልበት ደቂ ሰባት ንረብሓ ገባቲ ጉጅለ ተመዝሚዙ፣ ኩሉ ናይ ቁጠባ ንጥፈታትን ዕድግታትን ተገቢቱ ኣብ ክነሳ፣ ኤርትራ ድኽነት ብዝያዳ ክዓቢ እናተገብረ፣ እቲ መላኺ ብዘይ ብቑዕ ምኽንያት ገዛውቲ ህዝብና ከፍርስ እዩ ዝረአ ዘሎ ክብል እውን እቲ ግንባር ጠቒሱ። ኤርትራ ኣብ ግዝኣት ውልቀ ሰብ እምበር ግዝኣተ ሕጊ ክህልዋ ዘይተዓደለት፣ ብፍርህን ራዕድን እትነብር ትመሓደር ዘላ ሃገርና፣ ካብ ውልቀ ሰብ ጀሚርካ ክሳብ ምሁር ጃምላዊ ቅትለትን መጠነ ሰፊሕ ግህሰት ሰብኣዊ መሰላትን ደረት ዘይብሉ ተርእዮ ምዃኑ ንዓለም ግሉጽ ኮይኑ ኣሎ ክብል ገሊጹ ኣሎ። ኣብ መወዳእታ እቲ ግንባር ምስ ኩለን ምሳና ክሰርሓ ድሉዋት ዝኾና ውድባት ብሓባር ብምስራሕና ተጠቀምቲ ንሕናን ህዝብናን ክንከውን ከለና፣ ጥቕሚ ዘይብሉ ከኣ ውልቀ መላኺ ጉጅለ ኢሳያስ ስለ ዝኾነ፣ ሓድነትና ኣሐይልና ንቕድሚት ክንምርሽ ይግባእ ክብል እውን ኣተሓሳሲቡ። ጉጅለ ኢሳያስ ሰብኣውነት ብዘይብሉ ምሕደራ ንዓመታት ህዝቢ ዓፊኑ ጸኒሑ እዩ ክብል ሰውራዊ ዲሞክራሲያዊ ግንባር ኤርትራ ገሊጹ። ሰውራዊ ዲሞክራሲያዊ ግንባር ኤርትራ ብመላኺ ኢሳያስን ጉጅልኡን ብኣልቦ ሰብኣውነት ምሒር ጭካነ ምሕደራ ተኺሉ ንዓመታት ህዝቢ ዓፊኑ ከሳቕይን ክገዝእን ጸኒሑ እዩ ብምባል፣ እዚ ግን ብሓያል ቃልሲ ደለይቲ ለውጢ ነበረ ናብ ዝኾነሉ እዋን ይቃረብ ኣሎ ክብል እውን ገሊጹ ኣሎ። ኣብ ሓደ ሃገር ውሕስነት ሰብኣዊ መሰላት ዝረጋገጽ ብህዝቢ እምነት ተነቢርሉ ዝጸደቐ ሃገራዊ ቅዋም እዩ ዝበለ እቲ ግንባር፣ እዚ ካብ ኩሉ ክፋላት ሕብረተሰብና ብዝኣመነሉ መትከል ዝወጸ ቅዋም ግን ንዓመታት ኣብ ከብሒ ኢሳያስ ተገኒዙ ድሕሪ ምጽናሕ ከም ዝሞተ ብዕሊ ምግላጹ መርኣያ ኣብ ልዕሊ ህዝቢ ዘለዎ ግህሰት መሰል እዩ ብምባል ድማ ኣብሪሁ ኣሎ። መላኺ ኢሳያስ ንዓመታት ከዊሉ ዝሓዞ ሕማቕ መንነቱ ብሰፊሕ መጽናዕቲ ተሰንዩ ናብ ዓለም ተቓሊዑ መዛረቢ ኣጀንዳ ብምዃኑ ክጻወሮ ዘይኽእል ዕብድብድ ኣትይዎ ይርከብ። ስለ ዝኾነ እውን ዘሎ ዓመታቱ ኣፍሲሱ ንደገፍቱ ኣገዲዱ ተሰለፍ ተኣንጎት ብምባል ንምሽፋኑ ክረባረብ ጸኒሑ ኣሎ ክብል እውን ኣነጺሩ ኣሎ። ኩላትና ደለይቲ ለውጢ ህዝብታት ኤርትራን ፖለቲካዊ ሓይልታቱን ነዚ ኣብ ማሕበረሰብ ዓለምን ዓበይቲ መንግስታትን እናማዕበለ ዝመጽእ ዘሎ ግንዛበ ሓቀኛ ምስሊ ኤርትራ ዝያዳ ብምጥንኻር ዕድመ መላኺ ኢሳያስ ኣብ ምሕጻር ክነውዕሎ ይግባእ ክብል እውን ሰውራዊ ዲሞክራሲያዊ ግንባር ኤርትራ ብተወሳኺ ተማሕጺኑ። ብስደት ናብ ሱዳን ዝኣተዉ 15 ዜጋታትና ብኣስገዳድ ናብ ኤርትራ ከም ዝተመልሱ ተሓቢሩ። ብስደት ናብ ሱዳን ድሕሪ ምእታዎም ብፖሊስ እታ ሃገር ዝተታሕዙ 15 ስደተኛታት ዜጋታትና ካርቱም ኣብ ዝርከብ ኤምባሲ መላኺ ኢሳያስ ንሓደ ሰሙን ተታሒዞም ድሕሪ ምጽናሕ ብግዴታ ናብ ኤርትራ ተመሊሶም ኣብ ሓሽፈራይ ተኣሲሮም ከም ዘለዉ መርበብ ሓበሬታ ኣሰና ገሊጻ። ኣብ ዝሓለፉ እዋናት ከምዚ ዝኣመሰለ ኩነታት ከጋጥም ከሎ ወከልቲ መላኺ ኢሳያስ ንዓታቶም ዘገድሱ ውልቀ ሰባት እንተዘይሃልዮም ነጻ ይሰድዎም ምንባሮም ዝሓበረት ኣሰና፣ እዞም መብዛሕትኦም ብዕድሚኦም ንኣሽቱ ዝኾኑ መንእሰያት ግን ስለምንታይ ብስቱርን ብኣስገዳድን ናብ ኤርትራ ከም ዝመለስዎም ዝተፈልጠ ነገር ከም ዘየለ ኣነጺራ። ካብዞም ናብ ኤርትራ ዝተመልሱ ዜጋታትና ብጀካ ሓንቲ ጥዕና ዘይነበራ ጓል ኣንስተይቲ ኩሎም ኣብ ሓሽበራይ ተኣሲሮም ከም ዘለዉ ድማ ገሊጻ ኣላ። ኢንዱስትሪያላዊ ዕቤት ኣፍሪቃ ክቀላጠፍ ተሳተፍቲ ሳልሳይ ዓለም ለኻዊ ጉባኤ ፋይናንስ ንልምዓት ጸዊዖም። ኣብ ኢትዮጵያ ክሳለጥ ኣብ ዝቐነየ ሳልሳይ ዓለም ለኻዊ ጉባኤ ፋይናንስ ንልምዓት ኣብ ምዝዛም እቲ ጉባኤ ኣብ ዝሃብዎ ሓበሬታ፣ ኣብ ልምዓት ኣህጉር ኣፍሪቃ ገዚፍ ኣገዳሲ ዝኾነ ጽላት ኢንዱስትሪ ክቀላጠፍ ኣለዎ ክብሉ ጻውዒቶም ኣቕሪቦም። ሓላፊ ቁጠባዊ ኮሚሽን ሕቡራት ሃገራት ኣብ ኣፍሪቃ ካርሎስ ሎፔዝ ኣብ ዝሃቦ ቃል፣ ጽላት ሕርሻ ኣብ ዕቤት ኢንዱስትሪ ክንድቲ ዝድለ የበርክት ከም ዘየሎ ጠቒሱ፣ ክልቲኦም ጽላታት ተጠዓዒሞም ዝቕጽልሉ ኩነታት ምምዕርራይ ኣገዳሲ ምዃኑ ኣዘኻኺሩ። ኣብ ምምዕባል ዝርከባ ሃገራት ኢትዮጵያ ትኽተሎ ንዘላ ፖሊሲ ልምዓት ክኽተላ እውን ኣብቲ ኣጋጣሚ ጻውዒት ኣቕሪቡሎም። ቀዳማይ ሚኒስተር ኢትዮጵያ ኣቶ ሃይለማርያም ደሳለኝ ብወገኑ ኣብቲ ኣጋጣሚ ኣብ ዘቕረቦ ዘረባ፣ ሃገሩ ካብ ሕርሻ ናብ ኢንዱስትሪ ትገብሮ ዘላ ስግግር ይቀላጠፍ ምህላው ኣነጺሩሎም። እዚ ድምጺ ኤርትራዊ ዲሞክራሲያዊ ኪዳን እዩ። ክቡራት ሰማዕትና፣ ንሎሚ ዝነበሩና ዜናታት ነዚኦም መስሉ ነይሮም። ምስ ተረፉ መደባትና ንሓድገኩም። ሰናይ ምክትታል። ሓድነት ቡሩንዲ ክዕቀብ ኣለዎ ክብል ፕሬዚደንት ኡጋንዳ ጸዊዑ። መንግስትን ተቃወምትን ቡሩንዲ ንሰንሰለት ህዝብን ሓድነትን እታ ሃገር ክብሉ ኣብ መንጎኦም ንዘሎ ፍልልያት መፍትሒ ክገብርሉ ፕሬዚደንት ኡጋንዳ ዩዌሪ ሙሴቪኒ ምጽውዑ ሮይተርስ ጸብጺቡ። ህሉው ፖለቲካዊ ቅልውላው ቡሩንዲ ኣብ ዓመት 2005 እታ ሃገር ካብ ውግእ ሕድሕድ ካብ ትገላገል ንደሓር እቲ ዝኸፍአ ምዃኑ ተገሊጹ ኣሎ። ፕሬዚደንት ሙሴቪኒ ኣብ ጻውዒቱ መንግስትን ተቃወምቲ ሰልፍታትን ቡሩንዲ ፖለቲካዊ ፍልልያቶም ንጎድኒ ገዲፎም ንድሕነት ህዝቦም ከቐድሙ፣ ህዝቢ ድማ ብሓድነት ሃገሩ ክሃንጽ ኣተሓሳሲቡ። ፕሬዚደንት ሶማልያ፣ ሽወደንን ኤውሮጳዊ ሕብረትን ኣብ ዳግመ ሕውየት ይገብርዎ ንዘለዉ ደገፍ ንኢዱ። ኣብ ኢትዮጵያ ኣብ ዝተሳለጠ ሳልሳይ ዙር ዓለም ለኻዊ ኮንፈረንስ ፋይናንሳዊ ንልምዓት ዝተሳተፈ ፕሬዚደንት ሶማልያ ሓሰን ሼክ ማሕሙድ፣ ሽወደንን ኤውሮጳዊ ሕብረትን ንዳግመ ሕውየት ሃገሩ ይገብርዎ ንዘለዉ ኣበርክቶ ናእድኡ ገሊጹ ክብል ማዕከን ዜና ጋራዌ ኦንላይን ጸብጺቡ። ፕሬዚደንት ሶማልያ ማሕሙድ ምስ ቀዳማይ ሚኒስተር ሽወደንን ክጀል ስቴፈንን ሎበን ተራኺቡ ኣብ ዝገበሮ ዝርርብ፣ ሽወደን ቁጠባዊ ሕውየት ሶማልያ ንምርግጋጽ ከይተሓለለት ትገብሮ ንዘላ ጻዕሪ ብስም ህዝብን መንግስትን ሶማልያ ኣመስጊኑ። እቲ ፕሬዚደንት ምስ ኮሚሽነር ዓለም ለኻዊ ምትሕግጋዝ ንልምዓት ኤውሮጳዊ ሕብረት ኔቨን ሚሚካ ኣብ ዝገበሮ ርክብ እውን፣ ሶማልያ ካብ ዕንወት ክትድሕን ግደ ኤውሮጳዊ ሕብረት ዘይነዓቕ ነይሩ ድሕሪ ምባል፣ ሕጂ እውን ነታ ሃገር ዳግመ ንምህናጽ ይግበር ኣብ ዘሎ ወፍሪ ኣበርክትኡ ከበርኽ ጸዊዑ። ግብጺ ዘውጽኣቶ ሓድሽ ሕጊ ጸረ ኣሸባርነት ንናጽነት ዜጋታት ከም ዘይጻባእ ፕሬዚደንት ኣልሲሲ ገሊጹ። ፕሬዚደንት ግብጺ ዓብደልፈታሕ ኣልሲሲ ንቴሌቪዥን ሃገሩ ኣብ ዝሃቦ መግለጺ፣ እታ ሃገር ኣውጺኣቶ ዘላ ሓድሽ ሕጊ ጸረ ኣሸባሪነት ንሓድነትን ድሕነትን ህዝቢ ዘውሕስ ደኣ እምበር ንናጽነት ዜጋታት ዝጻባእ ከም ዘይኮነ ኣብሪሁ። እቲ ፕሬዚደንት ኣብ መግለጺኡ፣ ስግኣታት ኣሸባርነት ብምእላይ ቀጻልነት ሃገር ክረጋገጽ እንተኾይኑ፣ ሕግን ስርዓትን ክህሉ ኣገዳሲ ምዃኑ ጠቒሱ፣ እቲ ሕጂ ቀሪቡ ዘሎ ንኣሸበርቲ ዝጻባእ ድማ ናቱ መርኣያ እዩ ክብል ገሊጽዎ። እቲ ሕጊ ብካቢነ እታ ሃገር ቅድሚ ቅሩብ መዓልታት ከም ዝጸደቐ ማዕከን ዜና ዥንሃ ገሊጹ ምንባሩ ዝዝከር እዩ። ግብጽን ኢትዮጵያን ኣብ ምዕባይ ጽላት ቱሪዝም ሓቢረን ክሰርሓ ድልየተን ገሊጸን። ዴይሊ ኒውስ ግብጺ ዝተባህለ ማዕከን ዜና ኣብ ዝዘርግሖ ሓበሬታ፣ ጽላት ቱሪዝም ግብጽን ኢትዮጵያን ናብ ዝለዓለ ደረጅኡ ንምዕባይ ልዑል ድልየት ክልቲኤን ሃገራት ከም ዘሎ ገሊጹ። ሓደ ስሙ ክጠቅስ ዘይደለየ ላዕለዋይ በዓል ስልጣን ቱሪዝም ግብጺ ኣብ ዝሃቦ ሓበሬታ፣ ብክልቲኤን ሃገራት ዝኽበር ሰሙነ ቱሪዝም ኣብ ኣዲስ ኣበባ ኣብዚ ሒዝናዮ ዘለና ወርሒ ሓምለ ክጽንበል ምዃኑ ጠቒሱ፣ ኣብ ዝላ ቁጠባዊ ዕቤት እተን ሃገራት ዘይነዓቕ ተራ ክጻወት ትጽቢት ከም ዝግበረሉ ድማ ኣነጺሩ። እቲ ጽምብል ምስቲ ጽላት ምትእስሳር ዘለዎም ኩባንያታት ክልቲኤን ሃገራት ከም ዝሳተፉ እውን ገሊጹ ኣሎ። ቅድሚ ቁሩብ መዓልታት ብቱሪስት ተባጻሕቲ ተባሂለን ካብ ዝተረቁሓ ሃገራት ዓለም ኢትዮጵያ ኣብ ቅድሚት ከም ዝተሰርዐት ማዕከን ዜና ዓለም ብሰፊሑ ክጽብጽባሉ ከም ዝቐነያ ዝፍለጥ እዩ። ክቡራት ሰማዕትና፣ ሎሚ ዝነበሩና ዜናታት ነዚኦም መስሉ ነይሮም። ምስ ተረፉ መደባትና ንሓድገኩም። ሰናይ ምክትታል። ዓዲ ኸሌ ንኸዕውቶ ህዝባዊ ቃልሲ ሃገራዊ ሕቶ። ዓዲ ኸሌ ንኸዕውቶ ህዝባዊ ቃልሲ ሃገራዊ ሕቶ። ዘሐጉስ ብስራት ንኹልኹም ኤርትራውያን ደለይቲ ፍትሕን ተገደስቲ ታሪኽን። ኤርትራውነትናን ጸገማትናን እትብል ታሪኻዊት መጽሓፍ ካብ መጀመርያ ነሓሰ 2015 ክትዝርጋሕ ምዃና ደራሲ ወዲ ኣባት ግርማይ ኪዳነ ወዲ ፊሊፖ ብሓጎስ የበስር። ካብ ነዊሕ እዋን ተሓቢሩ ከም ዝጸንሐ፣ እታ ብሕልፊ ንወራሲ ወለዶ መሃሪት፣ ንደምሰስቲ ታሪኽ ከኣ ኣቕባጺት ክትከውን እያ ዝብላ ታሪኻዊት መጽሓፍ ምስ ሰነዳት ምስክርነት ተረከቡኒ። እዛ መጽሓፍ እዚኣ ካብ ልቢ ወለድ ትረኻ ወጻኢ፣ እንታይ ደኣ ኤርትራውነት መንነትናን እንታወትነትናን ረታዒ ሰነዳት ዝሓቖፈት ኮይና፣ ታሪኽና ተመርኲስና ዝወረደናን ዝወርደናን ጸገማት ፍትሑ ንኽንረኽበሉ፣ ኩሉ ኣመጻጽኡ ካበይ ፈሊጥና ክንመራመረሉ ተኽእለና እያ ዝብል ዕግበት ከም ዘሎኒ የቐድም እሞ፣ ብዘንበብኩማ ዕግበትን ዘይዕግበትን ርእይቶኹም ክትህቡኒ ተጸባዪ ከም ዝኾንኩ ኣይትረስዑ ኢለ፣ ንግዚኡ ኣኣብ ከባቢኦም ክዝርግሕዋ ሕድሪ ተዋሂቦም ዘለዉ፣ ናብ ኩሉ ኤርትራዊ ንኽትባጻሕ ዝጥዕም መንገዲ ብምርካብ ክትተሓባበርዎም እምሕጸን። እትውከስዎም ኣሕዋት፣ ኣብ ሃገረ ሽወደን ኣቶ ሃይለ ስላሴ ተስፋማርያም በራኺ፣ ቁጽሪ ቴሌፎን 0736 22 23 83 1፣ ኦፕሳላ። ኣብ ሃገር ኖርወይ ኣቶ ጀላል ዶክተር ያሲን ኣበራ፣ ቁጽሪ ቴሌፎን 046 41 76 36፣ ኦስሎ። ኣብ ሃገረ ጣልያን ኣቶ ኣብርሃም ተስፋይ፣ ዋና ኪሊማንጃሮ ሬስቶራንት፣ ቁጽሪ ቴሌፎን 33 18 06 44 70፣ ሚላኖ። ኣብ ሃገር ኣሜሪካ ኣቶ ብርሃን ኣበራ፣ ቁጽሪ ቴሌፎን 02 40 47 67 52 0፣ ዋሽንግቶን ዲሲ። ኣብ ሃገረ ጀርመን ካፕቴን ዓጣ ኢብራሂም ዓጣ፣ ቁጽሪ ቴሌፎን 01 76 78 33 62 33፣ ፍራንክፈርት። ኣብ ሃገረ ሆላንድ ኣቶ መሓመድ ሓቀዲን፣ ቁጽሪ ቴሌፎን 01 07 85 76 30፣ ሮተርዳም። መተሓሳሰቢ፣ ብዘይካ እዘን ተጠቒሰን ዘለዋ ሃገራት ይኹና ከተማታት ክበጽሐን ኣለዎ ዝበሃላ ኩለን ኣብ ኢሜይል ghirmaiki@yahoo.it ጽሒፍኩም ክትሕብሩኒ ትኽእሉ። ተወሳኺ ኣገዳሲ ሓበሬታ፣ ህሉው ኩነታትና ካባና ብኣና ረብሕኡ ንዓና ንኽረጋገጽ፣ እቲ ጸረ ሽፍታዊ መግዛእቲ ዝንቀሳቐስ ሓይሊ ወፈራ ካብ ጅብኡ ምስ ዝኸውን ጥራሕ ስለ ዝኾነ፣ ነዚ ሓቂ እዚ ንምትብባዕን ባይታ ንምንዳፍን ምእንቲ ክኸውን፣ 30 ሚእታዊት ካብ ሽያጥ እዛ መጽሓፍ ብስም ታሪኻውያን ጀጋኑ ናጽነት ሓርበኛታት ስዒድ ደሮንካይ፣ ትኩእ ይሕደጎ ተወፍዩ ኣሎ። ንጽናዕ፣ ኢደ ኢድካ ተባሃሂልና ንተባባዕ፣ ዓወትና ንኽምጎስ፣ ታሪኽና ንኸይሕባእ፣ ብኣንደልሃቕቲ ኣይንዘንጋዕ። ትሕዝቶ መጽሓፍ። መቕድም፣ መግለጺ ምኽንያት መጽሓፍ፣ ገጽ 8። ገጸ በረከት ንበጃና ዝሓለፉ ኩሎም፣ ገጽ 12። ልዑል ተዘክሮን ምስጋናታትን፣ ገጽ 17። ቀዳመይቲ ምዕራፍ፣ ኤርትራውያን መን ኢና፣ ብኸመይ ቆይምና፣ ገጽ 23። ሀ፣ ሰነድ ውዕል ህንጻ ህዝቢ ኤርትራ፣ ኣቦ ወንበር ብሄራት ሸኽ ኣሬ ዓገባን መንግስቲ ጣልያንን፣ ገጽ 24። ለ፣ ሰነድ ውዕል ንጸራ ዶባት ኤርትራ፣ ሱዳን፣ ኢትዮጵያ፣ 1902፣ ገጽ 27። ሐ፣ ሰንደቕ ዕላማና ወይ ባንዴራና፣ መለለይትና ምስ መስካሪ ሰነዳት፣ ገጽ 31። መልሲ ክወሃባ እትግደድ ሕቶ ሃገርነት ኤርትራን ኢትዮጵያን፣ ገጽ 36። መ፣ ታሪኻዊት ህንጻ ሆቴል ቀይሕ ባሕሪ ወይ ማረሶ፣ ኣብ ጎደና ሰራየ ቁጽሪ 16 እትርከብ፣ ብእንዳ በራ ትፍለጥ። መሰረት ኤርትራ ናይ ኤርትራውያን፣ ቅዱስ ዕርቂ ብባዕዲ ዝተኣታተወ ኲናት ሕድሕድ ክርስትያን ኣስላም ኤርትራ፣ ገጽ 43። ረ፣ መን እዩ? ገጽ 45። ሰ፣ ህያብ ንሰማእታት፣ ስንኩላት፣ ቅዩዳት ወይ እሱራት፣ ክርቱታት ስለ ሃገር ኩሎም፣ ገጽ 50። ቀ፣ ክብረት ይሃብኩም፣ መዘከር ብግጥሚ፣ ገጽ 58። ካልኣይቲ ምዕራፍ፣ ገደብ ዝሰኣነ ጸገማትና ባዕልና ዶ ፈታሕቲ ክንጽበየሉ ኢና? ገጽ 61። ሳልሰይቲ ምዕራፍ፣ ንሃገራዊ ዋንነት ምስክራ፣ ገጽ 97። መንነት ጽላላ ኸኣ ብሄርነት ኣብ ትሕቲ ዝብል ኣርእስቲ፣ ራብዐይቲ ምዕራፍ፣ ሀ፣ ንብሄረ ጀበርቲ ምሕንኳል ዝተገብረ ምኽንያትን ውዲታትን፣ መን እዮም ደቀባት ጀበርቲ ኤርትራ? ስለምንታይ ኣብ ልዕሊኦም እዚ ኩሉ ዕንደራ? ገጽ 123። ለ፣ ዓውዲ ብዘይተመጣጠነ ዓንዲ ንኣዛብእ መኣዲ፣ እንታይ ንበሎም ነዞም ኣቦታት መልሲ ዝጽበዩ ዘለዉ ካብ 70 ዓመታት? ገጽ 130። ሐ፣ ጀበርቲ ዘይሕወሳ ውራይ መርዓ እትመስል ዋይዋይ፣ ገጽ 145። መ፣ ታሪኻዊት ገዛ ክበብ ደቀባት ጀበርቲ ኤርትራ፣ ገጽ 149። ረ፣ ክቡራት ክቡራን ሰልፊ ናህዳን ማሕበር ጀበርትን፣ ገጽ 160። ሰ፣ መልሲ ንሕቶታት ክቡር ሓወይ ወደባት ግርማይ ኪዳነ፣ ገጽ 162። ሓሙሸይቲ ምዕራፍ፣ ካብ ታሪኹ ዘይመሃር ንቕሓር፣ ገጽ 168። ሻድሸይቲ ምዕራፍ፣ እንታይ ንኽድገም እቲ ንምእማን ብሄረ ጀበርቲ ጸገም፣ ገጽ 229። ሀ፣ ታሪኻዊ ዕላማ ምንቅስቓስ ሓርነት ኤርትራ ሓራካ ማሕበር ሸውዓተ፣ ተረኣ ኣብ ምውዳብ ንብርጋዴር ጀነራል ተድላ ዑቕቢት፣ ገጽ 279። ሻብዐይቲ ምዕራፍ፣ በኒ ዓምር ሓባብ መን እዮም? ስለምንታይከ ተወሲኖም? ገጽ 299። ሻሙነይቲ ምዕራፍ፣ ጸገማትና ኣመጻጽእኡ ንፈልጦ ዲና? ብኸመይን መን ከ ይፈትሓልና? ገጽ 346። ታሽዐይቲ ምዕራፍ፣ መዛዘሚት ቀዳመይቲ ሕታም መጽሓፍ ለበዋን ክንገብሮ ዝግብኣና ርእይቶን፣ ገጽ 387። ብግጥሚ ኣስተንትኖ ተዘክሮይ ምንቅስቓስ፣ ገጽ 407። ሓርነት ኤርትራ ሓራካ ማሕበር ሸውዓተ፣ ምስ ሓጻር ኣብነታዊ ታሪኽ ጅግና ስዒድ ደሮንካይ፣ ሓጻር ታሪኽ ግርማይ ኪዳነ ወዲ ፊሊፖ፣ ገጽ 456። ሰናይ ንባብ ካብ ሓውኹም ግርማይ ኪዳነ ወዲ ፊሊፖ፣ ሚላኖ ኢጣልያ። ዓዲ ኸሌ ንኸዕውቶ ህዝባዊ ቃልሲ ሃገራዊ ሕቶ። ዓዲ ኸሌ ንኸዕውቶ ህዝባዊ ቃልሲ ሃገራዊ ሕቶ። እምብለይ ንመግዛእቲ ኣይህልምን ከቶ። ብምኽንያት መበል 10 ዓመት ምምስራት ሰልፊ ናህዳ ኤርትራ ኣብ ሃገረ ጀርመን ሰፊሕ ዓውደ ዘተ ተኻይዱ ነይሩ። ዝሰፍሐ ክፋል ጸብጻብ ናይቲ ዓውደ ዘተ ኣብ ናይ ዝሓለፈ መደብ ቀዳማይ ክፋሉ ኣቕሪብናልኩም ነይርና። ንሎሚ ድማ ካልኣይን ናይ መወዳእታን ክፋሉ እንሆ። እቲ ብምኽንያት መበል 10 ዓመት ምምስራት ሰልፊ ናህዳ ኤርትራ ዝተቓንዐ ካብ መላእ ኤውሮጳ ዝመጹ ገዳይም ተቓለስትን ምሁራትን መንእሰያትን ዝርከብዎም ብርክት ዝበሉ ደለይቲ ፍትሒ ዝተሳተፍዎ ዓውደ ዘተ፣ ኣዝዩ ዕዉትን ሓባራዊ ናይ ምርድዳእ መንፈስ ዝዓሰሎ ምንባሩ ነቲ ዓውደ ዘተ ዘዳለዉ ኣባላት ሰልፊ ናህዳ ከም ዝገለጹልና እውን ኣብ ቀዳማይ ክፋል ጠቒስና ነይርና። እቲ ብዕለት 13 ሰነ 2015 ዝተኻየደ ዓውደ ዘተ፣ ኣብ ህሉው ኩነታት ሃገርናን ህዝብናን፣ ኣብ ሓድነታዊ ቅሩብነትናን ናይ ቃልሲ ግስጋሰናን ዘተኮረ ብምንባሩ፣ መድረኽ ምስ ተጀመረ፣ ገዳይም ተቓለስትን ምሁራትን ነዚ መልኪቶም በብዝተዋህቦም ግዜ ኣብ መድረኽ እናወጹ መግለጺታቶም ሂቦም። ገዲም ተጋዳላይ ተስፋይ ተምኖ ኣብቲ ኣጋጣሚ ተረኺቡ ዘቕረቦ መግለጺ ከምዚ ዝስዕብ እዩ። ክቡራትን ክቡራንን፣ ኣቐዲመ ምዉቕ ሰላምታይ ከቕርብ እደሊ። ሰላም። ኣስዒበ ድማ እቶም ነዚ ዕድል እዚ ዝሃብኩምኒ ኣባላት ሰልፊ ናህዳ ከመስግን እፈቱ። የቐንየለይ። ምስዚ ኣተሓሒዘ ንኹልኹም ኣባላት ኣልናህዳ እንቋዕ ኣብ ጽምብል መበል 10ይ ዓመት ምምስራት ኣልናህዳ ኣብጽሓኩም እብል። ክቡራትን ክቡራንን፣ ኣብ ምዕባለ ወዲ ሰብ ምውዳቕን ምትንሳእን ክልተ ዘይነጻጸላ ተተሓሒዘን ዝኸዳ ባህርያት እየን። ከምኡ ስለ ዝኾነ ኸኣ እዩ እቲ ኣብ ዓለምና ውልቀ ሰባት ይኹኑ ሕብረተሰባት ሓደ ግዜ ክወድቁ ካልእ ግዜ ድማ ክትንስኡ ዝረኣዩ። ትንሳኤ መግለጺ ናይ ኣወንታዊ ውጽኢት ናይ ሓደ ዝተኻየደ መስርሕ ክኸውን እንከሎ፣ ውድቀት ድማ መግለጺ ናይ ኣሉታዊ ሳዕቤን ናይ ካልእ ዝተኻየደ መስርሕ እዩ። ብኻልእ ኣዘራርባ፣ ውድቀት እቶም ውልቀ ሰባት ይኹኑ ሕብረተሰባት ተሃስዮምሉ ዘለዉ መድረኽ ዝገልጽ እዩ። ውድቀት ሕማቕ ዕድል እዩ። እቲ ዝሓመቐ ዕድል ከኣ ወዲቕካ ክትትንስእ ዘይትኽእል ኔርካ እንተትኸውን ምኾነ ነይሩ። ኮይኑ ግን ደቂ ሰባት ድሕሪ ምውዳቕ ምትንሳእ እውን ከም ዘሎ ስለ እንፈልጥ፣ ኩሉ ግዜ ምስ ምሉእ ተስፋ ምእንቲ ክንዕወት ንቃለስ ኢና። ካብዚ ሓቂ እዚ ተበጊሶም ከኣ እዮም እቶም ትስፉዋት ኣሕዋት ንሰልፊ ኣልናህዳ ወይ ብቋንቋ ትግርኛ ንሰልፊ ትንሳኤ ቅድሚ 10 ዓመት ክምስርቱ ዝኸኣሉ። እወ፣ ከምቲ ተስፍኦም ክንትንስእ ኢና፣ ወዲቕና ኸኣ ኣይክንተርፍን ኢና። ከም ዝርድኣኒ፣ ኣልናህዳ ሃገራዊ መደባት ይሃልዎ ደኣ እምበር፣ ካብ ህዝብና፣ ህዝቢ ጀበርቲ ጥራሕ ዝቖመት ሰልፊ እያ። ህዝቢ ጀበርቲ ኸኣ ብኣቀማምጥኡ ምስ ህዝቢ ከበሳ፣ ብሃይማኖታዊ እምነቱ ድማ ምስ ህዝቢ መታሕት ብምዃኑ፣ ኣብ ሓድነትን ምርግጋእን ሕብረተሰብና ዓቢ ግደ ክጻወት ዝኽእል ህዝቢ እዩ። ሓቅነት ናይዚ ባህሪ እዚ ኣብ ኣጋ መወዳእታ ናይ ኣርባዓታት ተራእዩ እዩ። ንኤርትራ ኣብ ክልተ ዝመቅል እማመ ናይ መንግስቲ እንግሊዝ ምስ መጸ፣ ለባማት ኣቦታት ጀበርቲ ምስ ከምኦም ለባማት ደቂ መታሕት ኮይኖም፣ ንሕናስ ኣይንፈላለን፣ ብሓደ ዕላማ ደኣ ኣብ ውሽጢ ኤርትራ ንነብር ብዝብል ዕላማ መሰረት ኣልራቢጣ ኣልእስላሚያ እትበሃል ሰልፊ ኣቑሞም፣ ንኤርትራ ካብ ምምቕቓል እውን ኣድሒኖማ እዮም። ብእኡ ምኽንያት ከኣ እዮም እቶም ኣቐዲሞም ናጽነት ኤርትራ ዝጠልቡ ዝነበሩ ሰባት ንፈደረሽን ምስ ኢትዮጵያ ከም ዓቢ ዓወት ገይሮም ዝቖጸርዎ። ነዚ ኣቐዲመ ዝጠቐስክዎ ነጥቢ ክዝክሮ ዘገደደኒ ምኽንያት፣ እቲ ሓላፍነት ናይ ሰልፊ ኣልናህዳ ክሳብ ክንደይ ክብደት ከም ዘለዎ ከዘኻኽር ስለ ዝደለኹ ጥራሕ እየ። ኣብዚ ዘለናዮ ዘመን ኣብ ምስልምናን ክርስትናን ዝኣምኑ ህዝቢ ዘለወን ሃገራት ስሉስ ዓለም ብሰንኪ ሃይማኖታዊ ሕቶ ኣብ ብዙሕ ሽግራት ይወድቃ ከም ዘለዋ ኩላትና ንሪኦን ንሰምዖን ዘለና ጉዳይ እዩ። ንሕና ግን በዚ ጉዳይ እዚ ኣይተሳቐናን። ስለ ዘይተሳቐና ግን ኣይንግደሸሉን ኢና ማለት ኣይኮነን። ኩሉ ግዜ ክንሕልዎን ክንጥንቀቐሉን ዘለና ጉዳይ እዩ። ኣብዚ ዘሎ ተኣፋፊ ኩነታት ህዝቢ ጀበርቲ ኣብ ማእከል ህዝቢ ኤርትራ ምህላዉ ዓቢ ዕድል እዩ። እቲ ሽግር ንኸይመጸና ኣብ መንጎ ኮይኑ ክቕልስ ዝኽእል ሓይሊ ምርካብና ድማ ዓቢ ጸጋ እዩ። ካብዚ ብምብጋስ ከኣ ሰልፊ ናህዳ ከም ሓደ ፖለቲካዊ ሰልፊ መጠን ንምቅርራብን ምሟቕን ዝምድናታት ከበሳውን ቆላውን ሕብረተሰብና ካብ ዝኾነ ይኹን ግዜ ንላዕሊ ሎሚ ክትነጥፈሉ ዘለዋ ጉዳይ ኮይኑ ይስምዓኒ። ካልእ ነዚ ኣጋጣሚ እዚ ተጠቒመ ክብሎ ዝደሊ፣ ብሰንኪ እቲ ፈላላይ ስልትታት ህግደፍ፣ ሓድነት ናይ መላእ ህዝቢ ኤርትራስ ይትረፍ፣ ሓድነት ናይ ሓንቲ ስድራ ቤት እውን ክነውሕስ ኣይከኣልናን። ደቂ ከበሳ ነንሓድሕድና፣ ደቂ መታሕት እውን ነንሓድሕዶም ንኽትገልጾ ብዘጸግም መልክዕ ፋሕ ብትን ኣትዩና ኣሎ። ኣብ ትሕቲ ዝኾነ ይኹን ኩነታት ሓይልታትና ኣወሃሂድና እንተዘይተቓሊስና ኸኣ፣ ካብዚ ዘለናዮ ኩነታት ብግስ ክንብል ኣይንኽእልን ኢና። ብኣንጻሩ፣ ኢሳያስ ነቲ ሕቡእ ኣጀንድኡ ወግዓዊ ንምግባር እቲ ዝደልዮ ባይታ ዘጣጥሐ ይመስል ኣሎ። ስለዚ፣ ነታ ተሪፋትና ዘላ ጸባብ ዕድል መታን ክንጥቀመላ፣ ንምትሕብባር ሓይልታትና በብወገንና ኣትሪርና ንኽንቃለስ ሓደራ እብል። ዓወት ንውጹዕ ህዝቢ ኤርትራ፣ ዘለኣለማዊ ክብርን ዝኽርን ንስዉኣትና። ኣስዒቡ ድማ ክብረኣብ ምስግና ካብ ሰደግኤ መግለጺ ኣቕሪቡ። እቲ ምስጋና ኩሎም ኣመስጊኖም ስለ ዝኾኑ፣ እታ ናተይ፣ ኣነ ክብረኣብ ምስግና ብሰደግኤ ማለት እዩ። እታ ናይ ውድብና ናይ ድጋፍ መልእኽቲ ከም ቅብልቲ ጌርኩም ውሰድዋ፣ ስለምንታይ ግዜ ክበልዕ ኣይደልን እየ። ብምኽንያቱ ኣጀማምራኹም ብጣዕሚ ጽቡቕ ኢኹም ጀሚርኩም። ምኽንያቱ እዚ ናይ 10 ዓመት በዓልኩም ተቖሪዕኩም ኣብ ቃልሲ ስለ ዘለኹም ኣጸቢቕና ኢና ንፈልጠኩም ማለት እዩ። ስለ ንቕድም ገጹ ዝርድና ተጠሚትና ክንደይ ነቲ ግዜ ኣብ ሰዓቱ ናይ ምፍራይ ማለት ብቕዓትና እናዓበየ ስለ ዝኸይድ ወይ ከዓ እናተረጋግዐ ስለ ዝኸይድ ምተሓገዝና ዝብል ኣረዳድኣ ስለ ዝነበረኒ እታ ኣጀማምራኹም ጽብቕቲ ነይራ። ሕጂ በብተራ ትፈልጦ ሕማምና እንድሕሪ ክባጻሓና ኮይኑ እታ ናይ ፍርያት ግዜ ኣብኣ ከላ እያ፣ ከምዛ ሽምዓ ተወዲኣ ዕድመ ማለት ዝሓልፈ ዘለና ሕልፈት እዩ ማለት እዩ። ስለዚ ንመሃረሉ እዚ፣ እቲ ካልእ ሸነኽ ሓንቲ ነገር ክጠቅስ እደሊ ኣብዛ እዚ ማለት እዚ ናይ ውድብኩም ጉዳይ ምስ ውድብና ኣብ ድምሓየ ዝነበርናሉ ግዜ ንመጀመርያ ኣብ ምጉናጽ ዝኣተና ኢና። ስጋብ ክንደይ ናይ ምጽዋር ክእለት ከም ዘለዎ እዚ ውድብ እዚ ኣረጋጊጽልና እዩ ንዓና ንሰደቀ ንደምሓየ ኣብቲ እዋን ማለት እዩ። ንስኹም እውን ተማሂርኩምሉ ክትኮኑ ተስፋ ገብር። ዕዮና ንድሕሪት ማለት ናይ ኣሰራርሓ ጉዳይ ክትርኢ ከለኻ በቲ ዘይባእሰና ክንባእስ የብልናን። ዳሕራይ ህዝብና ኣብ ቅድሜና ስለ ዘሎ ንሱ ዳሕራይ ዝኸውን ጉዳይ ተረዲእና ክልቴና ኣብ ስራሕና ጠሚትና ኣለና። ስለዚ ተቖሪና ብሓንሳብ ምሳኹም ንኸይድ ስለ ዘለና ተበርክትዎ ዘለኹም ቃልሲ ርዳእኒ ኣነ። እዚ መድረኽ እውን ናትኩም መድረኽ ናይ ምክእኣል መድረኽ ፖሊስኹም እንታይ ይፃወር ስለ ዝፈልጦ ጥርጥር የብለይን። ብዙሓት ተኣኪብና ክመፀኩም ዝኾንና እውን እቲ ናትኩም መንፈስ፣ እቲ ፖሊስኹም ስለ ተረዳእና ኢና ማለት እዩ። እዚ ከመይ ኢሉ መፂኡ ዝብል ሕቶ ተመክሮ ክኸውን ይኽእል እዩ። ኣነ እኳ ገለ ምበልኩ። ምኽንያቱ እቲ ናትኩም ኣወዳድባ መልክዕ እውን ክትሪኦ ከለኻ እቲ ሕብረተሰብ እንታይ ዓይነት ድሕረ ባይታ ኣለዎ እንድሕር ኣስተብሂልካ ናይ ምፅውዋር ብቕዓት ክወንኖ ዝኽእል ዓቕሚ እናዕበየ ዝመፀ ምዃኑ ኣብቲ ታሪኹ ይስመረልና እዩ ማለት እዩ። ብሩህ እዩ። ሕጂ ዝኾነ ማይኖሪቲ ማለት ኣብ ሓደ ሕብረተሰብ ናቱ ሓደ ነገር ግን ነዚኣ እውን ብሩህ ኮይና ክትከይድ፣ ምኽንያቱ ክንመሃረሉ ታሪኽና ኣብቲ ዝዓበናሉ ከባቢ ኩላህና ስለ ንፈልጥ፣ እቲ ናቱ ዝነበሮ እምነት ኣብ ውሽጢ እቲ ብሄር ከመይ ይነብር ነይሩ፣ ብማይኖሪቲ ንእምነቱ፣ ግን ከኣ ኣብ መንጎ ኣሕዋቱ ፍልልይ ከይህሉ ዘርእዮ ዝነበረ ምትዕጽጻፍ እንተ ደኣ ርኢኻ፣ ናይ ምክብባር ኣብ ውሽጡ፣ ካብ ውሽጡ እዩ። ቅድም ነዛ ሙቐትካ እንዲኻ፣ ነዛ ገዛ ኢኻ ትብሎ። ሃብቱ ኣብ ውሽጡ ዓቂቡ፣ ስለዚ ንሱ ምስኡ ዝነብር ሸነኹ ከመይ ኢሉ ተኸኻኢሉ ይኸይድ ነይሩ፣ ሓደ መርኣያ እዩ እዚ። እዚ ድሕረ ባይታ እዚ ስለ ዘለዎ፣ እቲ ፖሊሲ ኩሉ ሕጂ ከምኡ እንተኾነ ንዓይ ኣይዓጅበንን እዩ። ኣለዎ፣ ኣለዎ፣ ቁጻሮ ኣለዎ ማለት እዩ። ሕጂ እቲ ካልእ ክመጽእ፣ እቲ ሓድነት ኩሎም ሰባት ክገልጾ ጸኒሖም ቅድመይ ብዙሕ ኣይብልን እየ። እዚኣ ሃረር ክንብላ ስጋብ ሕጂ ዘይሓዝናያ ነገር እያ። እንተደሊና ግን ኣብ ኢድና እያ ዘላ፣ ክንሕዛ ንኽእል ኢና። ተሰሪሕና ማለት ብስራሕ ክንከዳ ኣለና። ምኽንያቱ እዞም ኣብዚ ዘለዉ ጀሚሮም ኣብ ውዑይ ናይ ቃልሲ፣ ኣብ ናይ ርሱን ቃልሲ እዋን ወከዛግር፣ ኮታስ ህዝቢ እንታይ ዘይደለ ሓድነት ክገብር ኢሉስ ዘይገበሮ ነገር የለን። ስጋብ ሕጂ ኣይበቓዕናያን ኣለና። ዶክተር ዓንደብርሃን ጭቡጥ ዝኾነ ሕመቓትና ኣቐሚጡ ኣብ ውሽጢ እቲ ገለጹ። ናይ ዴሞክራሲያ ዘይምትእትታው፣ ናይ ምክእኣል፣ ምጽዋር፣ ዘይምርኣይ፣ ካብ ኩሉ ኸኣ ገምጋም ዘይምግባር፣ እቲ ቀንዲ ንኹሉ ዝሽፍን ግን ንጹር ራእይ፣ ንጹር ራእይ ሒዝካ ናብ ቅድም ናይ ምንባር፣ ከውርደካ ዝኽእል ፍልጠት ዘይምውናን ጸገም ከም ዘሎ ኣብሪሁ ማለት እዩ። ሓቂ እዩ፣ ሓቂ እዩ። ኣብዚ እዚኦም ስለ ዘይሓለፍና ንዕገር፣ ኣብቲ ማለት ንዕገር ማለት ኣብኡ፣ ንዕለብጥ ኣለና። እምበኣር፣ እተን ቁስልና ፈሊጥናየን ኣለና። ትዝክር ተኾይንካ ኸዓ፣ ኣብ ናይ EPDP ኣኼባ፣ ናይ ዓመት ኣኼቡ ዓሚ ማለት እዩ። ወዲ ኣስመሮም እንታይ ኢልካ? እቲ ሕማምና ፈሊጥናዮ ኣለና፣ መድሃኒት ግን ኣይረኸብናሉን። ሓቂ ተመሳሰልቲ እዮም ሚስተር ካሽም። ኣብቲ ፈውሲ ኣብኡ ንሰርሕ ኣለና ዶ የለና? እንድሕር ሕማምና ፈሊጥና፣ ናብቲ ፈውሲ ምርካብ ክንሰርሕ ኣለና። ስለዚ መሊስካ ኢኻ ወዲ ኣስመሮም፣ ዕዮ ገዛና ጌርና ንምጻእ። እዚ ውድብ እዚ ዝምነየሉ ንእሽቶ እዩ፣ ዕሸል እዩ። 10 ዓመት እዩ ዝገብር ዘሎ። ካብቶም ኩሎም ገልጠምጠም ዝበልና ዝደሓነ ኣብ ሓጺር ግዜኡ ንጹር ገምጋም ገይሩ ድሕነቱ ኣረጋጊጹ ድሕነት ናይ ህዝቢ ኤርትራ ኣብ ድሕነት ናይ ህዝቢ ኤርትራ ኣስተዋጽኦ ክገብር እየ ዝምነየሉ ንክብራ። እቲ ካልእ ሸነኽ ከኣ ንሕና እቶም ፖለቲካ ንቃለስ ዘለና ዕዮ ገዛና እንተ ደኣ ኣጽሪና ፍታሕ ኣሎ ማለት እዩ። ናብ ሓድነት ዘብፅሕ ነገር ኣሎ እዩ ማለት እዩ። እታ ካልኣይቲ እታ ናብ ፍታሕ ተእትወና ነገር ሓንቲ እዚ ኣብ ሓድነት ዘእትወና መገዲ ክልተ ነገር ኣሎ ማለት እዩ። ቅድም ቀዳድም ኣብ ኣሰራርዕኡ ንውሽጥና ዝጠመተ ነገር ንስራሕ። እዚ ኢትዮጵያ፣ ሱዳን፣ ከባቢና ገለ ኢልካ ዝመጽእ ነገር ንሱ ከከም ኣመጻጽኡ ንግጠሞ። ብቕድም ሰሪዕና ግን ንሱ ዕውኖ ከብለና ይብሉ። ነብስና ቅድም ዝረኸብና ሰባት ንኹን። ብነብስና ንተኣማመን። ቀንዲ ሽግር ኮይና ዘሎ ሕጂ ቀደም ብፕሮግራማት ኢና ንባእስ ነርና። እምነት ዝተንብረሉ ኩን ማለት ሰብ ወይ ከዓ ውድብ እናነኣሰ መፅእ ኣሎ። ካብዚ ሓደጋ እዚ ክንድሕን ኣለና። እምነት ዝንበረለን ውድባት ክንገብር ክንፅዕር ኣለና። እዚ ንኩላህና ነቶም ውድባት ኮይኑ፣ እቲ ካልእ ከም መፍትሒ ኢለ ዝሪኦ ኩላትኩም ገሊፅኩም ኢኹም፣ ኣብኡ ንስራሕ። ኣዚ ከምዚ 10 ትእዛዝ ብመፅሓፍ ቅዱስ ንገልፆ ገሌና ማለት እዩ። ኣይነንውሓዮ እቲ ፕሮግራማት፣ እቲ ዘባእሰና፣ እቲ ቀንዲ ነቲ መድረክ መሰለለና ናይቲ መድረክ ስትራተጂ እንድሕሪ ሓንፂፅና ኣብኡ ኣቲና ኣብ ስራሕ ና ማለት እና ኣቢና ንሄድ ንጋማዶም ከዓ። እዚ እንድሕሪ ጌርና ቅልጡፍ ናይ ሓድነት፣ ኮታስ፣ ፃማ ክንሓፍስ ዝኽእለና ተኻእሎ እዩ። እዚኣ ትጅመር ኣላ። ንሕና ከም ሰደግኤ ክነፅራ ዝደሊ ሓንቲ ነገር እንታይ ኣላ? ፀገምና ህዝቢ ኤርትራ ኣይኮነ፣ ከባቢና ኣይኮነ። ፀገምና እተን ብፖለቲካ ራእይ እናተመርሓ ዝኸዳ ተወዲበን ዝቃለሳ ዘለዋ ውድባት ንሳተን እየን። ስለምንታይ? ነቲ ሓደ ተወዲቡ ዝኽእል ሓደ ዕላማ ዘለዎ ውደባ ስልቲ ስለ ዝኾነ፣ ማለት ከገልግሎ ኢሉ ኣብኡ ክዕወተሉ ኢሉ፣ ዝሰርሓሉ ነገር ስለ ዝኾነ ምስ ብዙሓት እቲ ጥበብ ፈልጦ እዩ ማለት እዩ። ግን እቲ ቀንዲ ክገብሮ ዘለዎ ነገር ሓደ ኣሎ ማለት እዩ፣ ውሽጢ እንድሕሪ ክዕወት እየ ዝብል ኮይኑ ነቶም ዘዕውቶም ነገራት ጠቢቑ ክሕዞም ኣለዎ። ኣብዚ ኣብተን ውዕላት ዝገበርናየን ተኣሳሲርና ብስራሕ እንተ ደኣ ፃሚናየን ናይ ዓወትና ቅልጣፈ ክንድኡ ክኸውን እዩ ማለት እዩ። ስለዚ ኣነ ብናተይ ኣረዳድኣ እዚ ውድብኩም ኣብዚ ፅዑቕ ስራሕ ክሰርሕ ዕሸል ስለ ዘለዎ ካብቲ ኩሉ ሕማማት ወፂኡ ኣብዚ ንፁር ድጋፍ ክገብር፣ እቲ ሰብ እንተ ንሕና ግን እቲ መፍትሒ እቶም ውድባት ቅድም ነብስና ንፅሪ። ሓደ ካብ መንእሰያት ተሳተፍቲ ዓውደ ዘተ ድማ ከምዚ ዝስዕብ መልእኽቲ ኣመሓላሊፉ። ክብል ደልየ ሓንቲ መልእኽቲ ከመሓላልፍ ደልየ። እዚ ኩሉ ክዝረብ ዝወዓለ ሃገራዊ ሓድነት ንምሕላው ተባሂሉ እዩ። ግን ሃገራዊ ሓድነት ብዘይ ምክብባር ኣይኸውንን። እንታይ ማለት እዩ ብምክብባር ክበሃል ከሎ? ናተይ ርእይቶ ደም ትጥዓምካ ተቐበላ፣ እንተዘይኮነ ኣይትሰምዕን። ካብዚ ብምብጋስ በቲ ይኹን በቲ ንውድባት ንዘይውድባት ምቁንጻብ እሱ እዩ ትጸገም። ባይ ዘ ወይ ሎም መዓልቲ እዚ ኣኼባ እዚ ተገይሩ ዘሎ ውድብ እዩ ጸዊዕዎ። ኣልናህዳ ውድብ እዩ። ሕጂ እምበኣር እንታይ ኢና ክንብል ዘለና? ንግጉይ ስራሕ ጌጋ ክንብል ቅኑዕ፣ ንቁኑዕ ስራሕ ከዓ ጽቡቅ ክንብል ኣለና። እንታይ ማለት እዩ? እምበኣር ኣልናህዳ ጌርኩሞ ዘለኹም ጽቡቅ እዩ፣ የቐንየልና ኢልና ክነብቅዕ ከለና ንኻልኦት ከምኡ ንኽሰርሑ ነተባብዕ ማለት እዩ። ብዝተረፈ ግን እስኻ ንፉዕ ኢኻ፣ እቲ ካልእ ግን ግና እዩ ገለ ምባል፣ እዚ ብታሽሙ ነውራም ዘረባ እዩ። ምኽንያቱ ብስነ ስርዓት ኢኻ ንሰብ ክትእርሞ ትኽእል። ስለዚ እምበኣር ንሕና እንታይ ንግበር? ሓደ ካብቲ ጥንቁቓት ክንኮነሉ ዘለና፣ እቲ ነውሪ ኣብ ውድባት ምስራዕ፣ ተጠርኒፍካ ምስራዕ ኣይኮነን። ደይምጥርናፍ፣ ወላ ኣብ ሃገራዊ ባይቶ ገለ ዝበሃል፣ እቲ ሓድነት ዝበሃል ዘሎ ምጥርናፍ ማለት እዩ። ኣብ ውድባት ምስራሕ ከዓ ነውሪ ኣይኮነን። ብኣንጻሩ እቲ ዝድለ እዩ፣ ክነተባብዖ ዘለና። ሰባት ተሰሪዖም ኣብ ስራሕ ክሰርሑ እንታይ ዝበሃል? ዝሓደረ ዝሓበረ ፈትሊ ኣይብተኽን እዩ። ስለዚ እቲ ምሕባር ዝድለ ዘሎ ኣብ ውድባት ተጠርኒፉ ዝሰርሕ እምበኣር ብዙሓት ውልቀ ሰይጣናት ከም ዘለዉ ከማን ኣይትረስዑ። እቲ ዝገደደ ምእራሙ ዘይከኣል ነገር እንተ ደኣ ሃልዩ፣ ውልቀ ሰይጣናት ነዛ ሃገር እዚኣ ክበታትንዋ ዝኽእሉ ከም ዘለዉና ኣይንረስዕ። እዚኣ እንድሕር ኣለሊና እምበኣር ተጠራኒፍና ክንሰርሕ፣ እቶም ምስ ሓሙሽተ ሰባት ክሰርሑ ዘይክእሉ ሰባት፣ ምስ ሓሙሽተ ሰባት ክሰርሑ ዘይክእሉ ሰባት ሃገር ብሓንሳብ ከንብሩ ክእሉ እዮም ኢልኩም ትሓስቡ? ክሕሰብ ኣይከኣልን። እምበኣር ኣነ ስድራይ ሓሙሽተ እዮም ወይ 10 እዮም። ምስዚኦም ክዛመድ፣ ምስዚኦም ተላዚበ ክሰርሕ ዘይከኣልኩ ውድብ፣ ሃገር ከመሓድር ይኽእል ዶ? ኣይኽእልን እዩ፣ ኣይኸውንን እዩ። ዘበት። ስለዚ እምበኣር እቲ ክህረም ዘለዎ ነገር እቲ ጌጋ ኣብ ውድባት ብሰባት ዝስራሕ እምበኣር እቲ ስራሕ ንህረሞ። ጌጋ ንበል፣ ንዑ ንኣርም። እንተዘይኮነ እቲ ተጠራኒፉ ዋላ ይጋገ ይፍትን ምህላው ሓደ ኣወንታ እዩ። እምበኣር ሰባት ኣለዉ ግን ኣብኡ ገበን ዝፈጸሙ፣ ጌጋ ዝተፈጸመ ኣሎ እዩ ብርግጽ። ብኡ መሰረት ከማን ንሕና ዋላ ነቶም ኣብ ስርዓት ዘለዉ ከማን ንኹሎም ከማን ብኣልማማ ኣይኮናን ንጭርፎም። እንታይ ደኣ ነቲ ዝተገብረ ጌጋታት ኢና ክንእርም ንደሊ። ምኽንያቱ ብዘይብኦም፣ ብዘይዚኦም ኣብ ውሽጢ ሃገር ዘለዉ ንሕና ሃገር ክንከውን ንኽእል ኣይንኽእልን። ስለዚ እቲ ኣተኣላልያና ናይ ጉዳያት ኣብዚ ዝተመርኮሰ፣ ንቕድሚት ዝጠመተ፣ ንምእላይ ናይ ጸገማት፣ ምሽ እንታይ ዝበሃል፣ ንምግንፋሉ ዘይኮነ፣ ነቲ ዘሎ ጸገም ኣትኲርና፣ ነተን ሕማም ጥራሕ ክንኣሊ እንተዘይፈቲና፣ ነቲ ዘሎ ጸገም ክነናውሖ ጥራሕ ኢና ንኽእል። ስለዚ በጃኹም ኣብ ዝኾነ ርኽክባትና ነዚ፣ እቲ ዝቐርብ ነቐፌታታት እውን ኣለሊና ክሕግዝ ብዝኽእል፣ ምሽ ከኽብድ ብዝኽእል ዘይኮነስ፣ ነቲ ኩነታት ክፈትሖ ብዝኽእል እንተ ደኣ ኣቕሪብናዮ እቲ ዝሓሸ። ስለዚ፣ ብዙሕ ጠቂየልኩም ይመስለኒ። ይቕሬታ፣ ነዚ ዝተገብረ በዓል ብጣዕሚ የመስግን። ብዝመስለኒ ግን ብሓደ መዓልቲ ዝውዳእ ኣይኮነን። ክትፈልጡ፣ ኣብ ጀርመን ዝነበረ ጸገማት ንኽፈትሑ፣ መንግስቲ ጀርመን ኣብ መበል 19 ክፍለ ዘመን ን100 መዓልታት ምሁራት ወይ ክኢላታት እዚ ጉዳይ እዚ ከይፈታሕኩም ኣይትወጹን ኢኹም ተባሂሎም ኣብ ገዛ ተዓጽዮም ን100 ዓመት፣ ን100 መዓልቲ ክካትዑ ተዓጽዮም እዮም ተዛሪቦም። እዚ ፍታሕ ከይሓዝኩም ኣይትወጹን ኢኹም ተባሂሎም። ስለዚ ኣብ ሰዓታት ተፈቲሑ ጉዳይ ሃገር ክወጽእ ኣይኽእልን እዩ። ስለዚ ግን ኣለቢና ንኺድ ካብ ዝኾነ ቦታታት እንኸዶ። ስለዚ የቐንየለይ ጽን ኢልኩም ሰማዕኩም ንምክር። ከምቲ ኣቐዲሙ ዝተገልጸ፣ ካብ መላእ ኤውሮጳ ዝመጹ ገዳይም ተቓለስትን ምሁራትን መንእሰያትን ደቂ ኣንስትዮን ዝርከብዎም ብርክት ዝበሉ ደለይቲ ፍትሒ ዘሳተፈ ዓውደ ዘተ ብዓወት ተዛዚሙ። ዘይንፋቐር እውን ኣብ ዓለም ከለና፣ ከይንሳነ ናብ ዓለም ከለና፣ ትባስና ገዲ ትኻሕድና፣ ኣብታ ጸባብ ስፍራ ምስ ዓቀና፣ ሸዓ እያ ትጠዓስ ነብስና፣ ዘመድ ኣይሓልፋን እዩ ብጀካ እቲ ዋና። ኤሪትራውያን ኣሳኒኹም ኪዱ፣ ንሕና ክንሓልፎ ኢና ኩሉ ከም መንገዱ። ሕሰብሎም ዳሕራይ ዝውለዱ። እዝግዮ ወለላ። ንሕና ክንሓልፎ እምበር ኩሉ ከም መንገዱ። ናይ ኤሪትራዊ ወዲ ቆላ ደጋ። ኤሪትራዊ ግዳይ ወዲ ቆላ ደጋ፣ ካላሽንካ እንታይ ከሓዲጋ፣ ታብሬንካ እንታይ ከሓዲጋ፣ ብመስዋእትነትካ ሃገርካ ማዕሪጋ፣ ሃገርካ ማዕሪጋ፣ ሃገርካ ማዕሪጋ፣ ሃገርካ ማዕሪጋ። እዚ ዘበን ወ መልኣኹ ዘልገሰ፣ እዚ ዘበን መልኣኹ ዘልገሰ፣ ሓቂ ዘይዛረብ ካህን ተቐሸሸ፣ ሓቂ ዘይፈርድ ንጉስ ተነገሰ። የዕቁብና እምበር ሰለስተ ስላሴ፣ ሰለስተ ስላሴ፣ ሰለስተ ስላሴ፣ ሓወይ ትበልካዮስ እንዳተባእሰ፣ ድቃስ የለን ጎኒ ከይደቀሰ፣ ሓሳብካን ግብርኻን እንዳተባእሰ፣ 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 እንዳተባእሰ። ከመለኹም ግዳይ ደቂ ዓደይ ኣቱም ብሓበራ፣ ነዋሕትን ሓፀርትን ከም መሸላ፣ ቀያሕትን ፀለምትን ከም ሽምብራ፣ ንኽንደይ ኩም ከውፅኣልኩም ሌላ። ፈትየ ከይፀላእኩም ማርያም ኣላ፣ ማርያም ኣላ። ታሪኽ ሓብሩና እስኪ ክንምዝግቦ፣ ታሪኽ ሓብሩና ክንምዝግቦም፣ ክንምዝግቦም፣ ክንምዝግቦም። በዓል ሸኽ ዓብደልቃድር ከቢረ እንታይ ረኸቦም? በዓል ራእሲ ተሰማ እንታይ ረኸቦም? ኣይምለሱናን እዮም። ንሕና ኢና ክነርክቦም፣ ንሕና ግን ነርክቦም፣ ንሕና ግን ነርክቦም፣ ንሕና ግን ነርክቦም። ናቱም ደቂ ዓዲ እስኪ ናስተውዕሉ፣ እስኪ ናስተውዕሉ፣ እስኪ ናስተውዕሉ። እስኪ ናስተውዕሉ። በዓል ኣዝማይ ኑር ሑሴን ናበይ ኣበሉ? በዓል ራእሲ ተሰማ ናበይ ኮን ኣበሉ? በዓል ደግያት ወልደገርግስ ናበይ ኣበሉ? በዓል ብላታ ካሕሳይ ወዲ ማሉ ተረሲዖም ደታ ካናኺሉ፣ ካናኺሉ፣ ካናኺሉ። በዓል ዓብደልቃድር ከቢረ ናበይ ኣበሉ? ኣይከም ሎምን ሓመድ ከም ተቐብሩ፣ ሓደራ ንህዝበይ እንዳበሉ፣ ሓደራ ሃገረይ እንዳበሉ፣ ኣብ ቤት ገርግሽ ዋዕላ ተተኺሉ፣ ኣብ ታራ ኣምኒ ዋዕላ ተተኺሉ። እዚኦም ማሕበር ኣንድነት መፁ ከዕገርግሩ፣ ሽመት ደልዮም ደቂ መባላሉ፣ ደቂ መባላሉ፣ ደቂ መባላሉ። ገዳይ፣ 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 ገዳይ። እስከ እልል በላ ናትን በዓል ክብሪ፣ ሓረስታይ ትወልዳ ነርክን ፈጋእ ድጉሪ፣ ንጉስ ትወልዳ ገዛእ ምድሪ። ካህን ትወልዳ ዓጣን ደብሪ፣ መሻይኽ ትወልዳ ንኹሉ መኻሪ፣ ንኹሉ መኻሪ፣ ንኹሉ መኻሪ፣ ንኹሉ መኻሪ። እስከ ፀሓይ ይብረቕ ማይ ይዛሪ፣ ነንበሳ ዶ ታምሓፈጦ ነብሪ፣ ናይ እዝጊ ኮይኑ እምበር ናይ ፈጣሪ፣ ናይ እዝጊ ኮይኑ እምበር ናይ ፈጣሪ፣ ናይ ፈጣሪ፣ ናይ ፈጣሪ ነንበሳ ዶ ምሓንፈጦ ነብሪ እስከ ፀሓይ ይብረቕ ማይ ይዛሪ። ኣለኹም ዶ ኣቱም ፕሮፌሰራት? ኣለኹም ዶ ኩልኹም ምሁራት? ኣለኹም ዶ ኩልኹም ምሁራት? ሃየ ተበገሱ ስርሑ ተኣምራት። ስርሑ ተኣምራት፣ ስርሑ ተኣምራት፣ ስርሑ ተኣምራት፣ ስርሑ ተኣምራት። ብኾፍካ ይውረስን እዩ ናይ ኣቦታት ዓራት። ተጋዲልካ እንተዘይሓለፈ፣ ዋላ ተቃዊምካ እንተዘይሓለፈ፣ ሰሪሕካ እውን እንተዘይሓለፈ፣ ሞት ምስ መጸ ድኽነት ዓረፈ። ድኽነት ዓረፈ፣ ድኽነት ዓረፈ፣ ድኽነት ዓረፈ፣ ድኽነት ዓረፈ። እዚ ዓዲ ዓደይ ትብልዋ፣ እዚኣ ኤሪትራ ኤሪትራ ትብልዋ፣ ንሕና እውን ዘለና ኣብዛ ዓዲ ራህዋ ክትመጸና ድያ ክትከድዋ? ክትመጸና ድያ ክትከድዋ? ክትመጸና ድያ ክትከድዋ? ክትከድዋ? ዓይንኽን እንዳክናናየ ኣብቲ ጉዳይና። ወዮ መከረኛ መንእሰይ፣ ፍረ ጻምኡ፣ ፍረ ጻዕሩ ሸዊት እናተጸበየ ዳንዴር እሾኽ ሓቒፉ። እቲ ትጽቢት ሸዊት ሽታ ማይ ሒዙ። እቲ ወለዶ ድሕሪ ወለዶ፣ ወለዶ ህንጸት ሃገር ባርነት ኮይኑ። እዚ ኩሉ ክመጽእ ብእንታይ ደበሰኒ ዝብል ሕማም ዝተራኸቡ በጺሖም፣ ነናብ ዝጥዕሞም ተጸጊዖም፣ ወያ ጓል ማእከል ዝኾነ ተኽሊ ጽገረዳ ኣብ መንጎ ተቐርቂራ፣ ዓይኒ ላዕሊ ንታሕቲ ኮይና ምትራፋ ከይኣኽላ፣ ዘዘፍረየቶም ሸዊት ኣብ ኩሉ ከይበጽሑ፣ እቲ ኣብ ከርሳ ዝበቖለ ዘርኢ መርገም ዝኾነ ሓረግ እንዳሓንኮለ ናብ ሃው ዝበለ ገደል የጽድፎ ኣሎ። እቲ ዝገርም ግን ነዚ ርኢና ታሪክ ክነውርስ፣ ብውጹዕ ህዝብና ክንረድእ ንብገስ ደለይቲ ፍትሒ እውን ውሑዳት ኣይኮናን። እንታይ እዩ እቲ ጸገም? ኣብ ክንዲ ብዝሕና ውሕደትና ዝስስን፣ ራእይና ነዊሕ እምነትና ሓጺር። ከም ጽብቕቲ እንቋቑሖ ውሽጣ ዝኣመነት ጽባቐና ዘብረቐት ኮይና ተሪፍና። እዚ ግን ምኽንያት ኣለዎ። በደል ኣብ ርእሲ በደል እንዳጸብጸብና ወንጀላት ንብዝሕ። ወንጀላት ምብዛሐን ዘይኮነስ፣ ኣብ ርእሲ ምብዛሐን ስኒት፣ ፍቕሪ፣ እምነት፣ ሓድነት ስለ ዝጠፍእ እዩ። ከምዚ ኢልና ክንሰር መኣስ እዩ? እሞ ኸዓ እቲ ንብርቅቆ ዘርኢ መርገም ዝኾነ ሓረግ ሓደ ምዃን እዩ። ሓድነት፣ ሓድነት ንኹሉ ዝጥርንፍ ዝምድና ምእኩል ጎንጂ እዩ። ውርሻ ወለዶ ሓድነት ናጽነት ይኹን። እቲ ናይ ትማሊ ኣብ ሎሚ ኣይደገም። ተሓቢኡ ዝነብር ምስጢር የለን። ኣብ ርእሱ እዩ። ካብቲ ሕማቕ ጽቡቕ፣ ካብቲ ዕረ መዓር፣ ካብቲ ጥልመት እምነት፣ ካብቲ ጽልኢ ፍቕሪ፣ ካብቲ ባርነት ሓርነት፣ ካብቲ ሞት ምንባር፣ ካብቲ ብዝሒ ሓድነት ኣውርሱኒ፣ ኣውርሱኒ ኣብ ጅባኹም ኣሎ። ውሉድኩም እንድየ፣ ውሉድኩም እንድየ፣ ውሉድ ናይ ትማሊ፣ ውሉድኩም እንድየ፣ ውሉድ ናይ ሎሚ። ፍቕሪ ደኣ እምበር ጽልኢ ዘይደሊ፣ ተግባር ደኣ እምበር ዘረባ ዘይደሊ፣ ሓርነት ደኣ እምበር ባርነት። ንጉስ ተበጊሰ ጓየ ሎሚ ከም ትማሊ ነብሰይ ሓሊፉ ነብሲ ሓወይ ዝብል እዩ። ስለዚ ንስኹም ኢኹም ተወስኒ፣ ኣውስኒ፣ ሓድነት ኣውስኒ። ጸሓፋይ ድራር ብርሃነ፣ ኣባል ሰገን ምንቅስቓስ ድሕነት ሃገር። ሓድነት ንኹሉ ዝኣሊ እሞ ሓድነትና ይስመር። የቐንየለይ። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ጎላጉል ባሕሪ፣ ካብ ራስ ቄሶር ንራስ ዙሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተኸመለሉ ዘበነ ወራ ወራ፣ ሰተት ከይትብለካ ከይብሕጎግ ሶራ፣ ከይትበታተን ህዝበይ ከም ደቂ ዛግራ። ግዜ ኣለዋ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነቐ። ክበርሃልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብሮ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፊ ኣላፋት። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ጎላጉል ባሕሪ፣ ካብ ራስ ቄሶር ንራስ ዙሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተኸመለሉ ዘበነ ወራ ወራ፣ ሰተት ከይትብለካ ከይብሕጎግ ሶራ፣ ከይትበታተን ህዝበይ ከም ደቂ ዛግራ። ግዜ ኣለዋ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነቐ። ክበርሃልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብሮ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፊ ኣላፋት። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። መን ኣሎ፣ መን ኣሎ ዘይፈልጥ፣ ተሸርተተ ክርቢት ከም ዝፈጥር በኽሪ፣ ኣብ ቅልስ ክልተ ዕወት ከም ዝኸሰ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ ዝነበሩ። ሓድነት እዩ ሓይሊ፣ ሓርነት ዝእውጅ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። መን ኣሎ፣ መን ኣሎ ዘይፈልጥ ተሸርጠጠ ክርቢት ከም ዝፈጥር ባህሪ፣ ኣብ ቅልስ ክልተ ዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ንብቦ ከይተደናገር ሽፋን ገበሩ። ሓድነት እዩ ሓይሊ፣ ሓርነት ዝእውጅ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። ዝኸበርኩም ተኸታተልቲ ድምፂ ሰልፊ ናህዳ ኤርትራ፣ ናይ ሎሚ መደብና ኣብዚ ተዛዚሙ ኣሎ። ኣብ ዝቕጽል መደብ ክሳብ ንራኸብ፣ ሰላም።